Yakawa TV. ሰላም ሰላም ክቡራት ተኸታተልትን ተዓዘብትን፣ ሰላምኩምን ቀሳነትኩምን ወሓዚ ክኾነልኩም ሰናይ ትምኒተይ። ኣብ ይካዋ ቲቪ ወዲ ሃይለ ካርቱም ኢና ዘለና። ናይ ሎሚ ኣጋጣሚ ድማ ከምዚ ኣብ ኣርእስቲ ተጠቒሱ ዘሎ እዩ ዘሎ መደብና። ናብቲ መደብና ቅድሚ ምሕላፈይ ግን ኣብዚ ዘለናዮ ካርቱም ማለት እዩ ብዙሓት ስነ ጥበበኛታት ኣለዉና። ገለ ንምጥቃስ ከም በዓል ሕጉሻ፣ ዮሃና ጸጋይ፣ ብስራት፣ ፊሽ፣ ብዓቢኡ ኸኣ ኣብርሃም ኣንቲኮ ኣለዉ ማለት እዩ። ሕጂ ኣብ ገለ ገለ ኣጋጣሚታት ተጸዋዊዕና እውን ነሳትፍ እንዲና። ሎማዓንቲ ኸኣ ኣብዚ ዘሎ መደብና ማለት እዩ ንግሆ ኣጋጣሚ ምስ ኣንቲኮ ምስ ተራኸብና ናብዛ መደብ ሒዘዮ መጺአ ኣለኹ። ምሳይ ኣሎ፣ ተኸታተሉና፣ ብሓንሳብ ንጽናሕ። ናብቲ መደብና ከብለኩም። ከምዚ ወዲ ሃይለ ዝበሎ፣ ሎም መዓልቲ ፍልይ ዝበለ መደብ እዩ ዘሎ። ካብቲ ፍልይ ዝበለ መደብ ኣብ ህይወትና፣ እዞም ትርእይዎም ዘለኹም ክልተ ሰብ ሓዳር፣ ብፍላይ ኣብቲ ዘሕለፍዎ ኣብ ናይ ሓዳር ህይወት ምቅር ዝበለን እንደገና ኣዘናጋዕን ነገራት ኣለዎም፣ መሃሪ። ካብዚኦም ክንመሃሮ ንኽእል ብዙሕ ነገር ኣሎ። ብፍላይ እቶም ሰብ ሓዳር፣ ብሕጂ ሓዳር ንገብር፣ ብሕጂ ኣብ ኩሉ ህይወትና ንኸዶ ተጻሚድና፣ እዚኦም ዓቢ ኣብነት ክኾኑና እዮም። ብመጀመርታ ናብኦም ክንመጽእ፣ እንቋዕ ደሓን መጻኹም። ንሕና እውን እንቋዕ ደሓን ጸናሕኩም። ስለቲ ክብርኹም ዓዲምኩም ብክብሪ ዘምጻኹምና እውን ኣዚና ኢና ነመስግነኩም። የቐንየልና። ሕጂ እቲ ካብቲ ዝመሰጠና ናትኩም እንታይ መሲልካ? ንሕና ብፍላይስ ኣብ ዝሃለና ንሃሉስ ካብቲ ባህልና ድዩ ልምድና ድዩ ምሻሎ ከየጥፋእና ኢና ኣብ ዝበዝሕ ንኸይድ ማለት እዩ። ምሻሎ ስደት ጸጊሙኒ፣ ናብራ ሸጊርኒ ገለ ከይበልና ካብቲ ባህልታትና ናብ ደቅና እውን ነሕልፈሉ ብዙሕ ኣጋጣሚታት ኣሎ። ከምዚ ኢልኩም ብምምጻእኩም ድማ ብጣዕሚ ኢና ነመስግነኩም። ሕጂ ናብቲ መደብና ክንኣቱ ኢና። እንታ ንሓፈሻዊ ተዓዘብትና ድማ ክከታተልዎ ማለት እዩ። እስከ ሓጺር ሌላኹም። ኦኬ፣ ኣነ መጀመርያ ሙሴ ዘርማርያም ወልደስላሴ ይበሃል። መበቆል ዓደይ ደቀምሓረ ድምበዛን እዩ ማለት እዩ። ዞባ ዓንሰባ ንኡስ ዞባ ዓዲ ኬለዛ። ጽቡቕ። ኣነ ኸኣ ብስራት ገብረብርሃን ገብረመስቀል ይበሃል። መበቆል ዓደይ ደቀምሓረ ድምበዛን፣ ንኡስ ዞባ ተክሌዛ፣ ዞባ ዓንሰባ። ጽቡቕ፣ እዚ ሓጺር ሌላ ማለት እዩ ብስር። ሕጂ ማለት ንግሆ እንድዩ ዘሎ ኣብዚ፣ ኣብዚ ዓዲ ኸኣ ከምዚ ትፈልጥዎ ዝበዝሕ ግዜ ሰብ ንግሆ ስለ ደይትስእ፣ ምናልባት ድምጽኺ ሓራሽ። ኣይቆረስክን ዲኺ? ቆሪሰ፣ ቆሪሰ። ማለት ኣብ ቆጸራ እኮ ኣርኢኹምና ኢኹም። እቲ ቆጸራ ሓበሻ ዝበሃል ሴርኩሞ ኢኹም ዘለኹም። ንኻልኦት እውን ከምኡ ክኾነልና ንትምነ ማለት እዩ። ሕጂ እስከ ኣብዚ ካርቱም ማለት እዩ ክንደይ ዓመት ተቐሚጡ? ኣብ ካርቱም ልክዕ 7 ዓመትና ጌርና ኣለና ማለት እዩ። 2015 ወርሒ 10 መጺና። ሕጂ 7 ዓመትና ዳርጋ ቀሪብና ኢና ማለት እዩ፣ ወዲእና ኢና። ከመይ ኣሎ ካርቱም ምስዚ ዘሎ ኩነታት ኣየር፣ ናህሪ ዋጋታት፣ ናብራ ከመይ ኣሎ? ካርቱም ምስቲ ዝነበረ ሕጂ ክትሪኦ ከለኻ ብጣዕሚ ከቢድ እዩ። ግን ኩላ ግዜ ንከቢድ ነገር ተመስገን እንተሓዊስካሉ ዘይሰዓር ነገር የለን። እቲ ዝዓበየ ጸጋ ተመስገን እዩ። ምኽንያቱ ሃሊካ ኣመስጋኒ እንተኾይንካ፣ ዘይብልካ ኣመስጋኒ እንተኾይንካ፣ እቲ ሰዓር ተመስገን እዩ። ንጅባናን ንርእስናን ክመልኦ ዝኽእል ምስጋና ጥራሕ እዩ። ሃሊካ እውን ከተመስግን ዘይትኽእል እንተኾይንካ፣ ዋላ ሓንቲ በረኸት የብሉን ማለት እዩ። ብዘለኻዮ ዕጉብ እንተኾይንካ ግን፣ ክብሪ ምስጋና ንኣምላኽ ኢልካ እንተኾይንካ፣ ዕጉብ ኢኻ ማለት እዩ። ስለዚ ሱዳን ኣዝዩ ጽቡቕ ነይሩ። ሕጂ ምስዚ ዘሎ ኩነታት ግን ይኸብድ እዩ። ተመስገን እንተልካ ግን ዘይሰዓር ነገር የለን። ብጣዕሚ ጽቡቕ። ሕራይ ጽቡቕ። ብፍላይ ናብራ እንተልዒልና፣ ዝያዳ ንደቂ ኣንስትዮ እንድዩ ይተኣሳሰር። ከመይ ብስር? ከመይ ኣሎ? እዚ ናብራስ ከመይ ይሕለፍ ኣሎ? ኣምላኽ ይመስገን። ያኒ ብጣዕሚ ጽቡቕ ኣሎ። ምኽንያቱ በደለካ ከምቲ ትብሎ ዝጸንሐ ተመስገን ጥራሕ ክትብል ኣለካ። ተመስገን ድሓይ ዘይልካ ዋላ ሓንቲ ነገር የለን ማለት እዩ። ብተመስገን ከኣ ኩሉ ንሓልፎ ኣለና። ኣምላኽ ይመስገን። ብዓቢኡ ነዞም ደቅና ስለዝሃበና ንሕና ሱዳን ልዕሊ ማንም ተመስገን ኣምላኽ። ደሓን ጽቡቕ፣ እወ፣ ተመስገን እዩ ማለት ተመስገን መግቢ ኸውን ድዩ? እስከ፣ እ? እወ፣ ተመስገን፣ እወ፣ ተመስገን፣ እወ፣ እንድሕር ኣመስጊንካ መግቢ እዩ። በታ ዘላትና ተመስገን ኢና ስለ ንሓልፋ ዘለና ምስ ሓዳረይ፣ ከምዚ ነዘለኹስ ንኩሉ ሰብ ይፍጠረሉ እየ ዝብል በቃ። በቃ ሕጂ ናብዚ ዓዲምናኩም ዘለና፣ ከምቲ ኣርእስቲ ጠቒስናዮ ኣለና ማለት እዩ። ሕጂ እቲ ኩነታትኩም ንዓኹም ኣብነት ክትኮኑ፣ እንሻሎ መምሃራን ኢልና ኢና መፂና። ኣብቲ ሕብረተሰብናስ ገለ ንእሽተይ ትምህርቲ እንተሕለፍና ኢልና መፂና። ሕጂ ኣብዚ ሲ ነዊሕ ዓመት ተቐሚጥኩም ኣለኹም። እዚ ኸኣ ብዘይ ውላድ ከኣ ነዊሕ ዓመታት ኢኹም ሓሊፍኩም። እስከ ክንደይ ነይሩ እቲ ዓመታት? እወ፣ ንሕና 2003፣ ሰሪሕ ወርሒ 2 ዕለት 25 ተመርዒና። ብዘይ ውላድ ከኣ ንኣስታት 13 ዓመትን 6 ወርሕን ጸኒሕና ማለት እዩ። ኣብዚ ብዙሕ ሓርጎጽጎጽ ኣይነበረን። ምኽንያቱ ኣነ እንታይ ዝብል እምነት ኣለኒ፣ ውሉድሲ ውህበት ናይ እግዚኣብሄር እዩ ዝብል እምነት ኣለኒ። ብሓቂ ካብ ውሉድ ናይ እግዚኣብሄር ውህበት እዩ። ሕጂ ውላድ ንምርካብ ብዙሕ ማጨሎት ከይደ፣ ብዙሕ ሕክምና ከይደ፣ ግን እታ እሱ ዝወዳ መዓልቲ ስለ ዘይኣኸለት ኣይረኸብኩን ማለት እዩ። ንስኺ ናባኺ ክመጽእ። ሓበሽ። ከመይ ናብራኹምስ ከመይ ነይሩ? እስከ ኣስፍሕ ኣቢልካ ግለጾ። ስቕ ኢልኩም ዲኹም ትጠማመቱ ዲኹም ነይርኩም? ወይ ከኣ ክትሓልፍ ዲኻ ትሪኣ ነይርካ? ወይ ኣብ ኣገልግሎት ድያ ነይራ ምሳኻ? ምሽ ከመይ እቲ ሌላኹም እስከ ብኣ እሞ ክንጅምር? ሓበሽ። ገዛ ናትናን ናቶምን ብሓንሳብ ጥቓ ጥቓ እዩ ነይሩ። እዋ። ኣነ ካብ ምስኦምስ ዝበዝሕ ህይወተይስ ምስኦም እየ ነይረ ማለት እዩ። ብሓንሳብ ጥቓ ጥቓ ስለ ዝነበረ። እዋ። ሕጂ ዓባይ ሓፍቲ ኣላ ብጣዕሚ ሓዚላ ኣዕብያትና ማለት እዩ፣ ንዓይን ንምንኣሰይ ሓወይን። እዋ። ንሕና ኸኣ እቲ ገዛ ብሓንሳብ ስለ ዝነበርና ክንምርዖ ደኣ እዩ ዘይነበረ እምበር እቲ ፍቕሪሲ ነይሩና ማለት እዩ። ካብ ንእሽተይና ካብ ህጽነትና ከለና እዩ ጀሚሩ ነይሩ። ግን ብሕውነታዊ ደኣ እምበር ብፍቕራዊ ናብራ ወይ ንሓዳርሲ ኣይጠመትክዎን ኣይጠመተንን ነይሩ ማለት እዩ። ከምኡ ኢልና ኸኣ ዓቢና ማለት እዩ። እሱ ኣገልግሎት ከይዱ ኣነ ብዙሕ ግዜስ ኣይተራኸብናን ነይርና። ንስኺ ትምህርቲ ትመሃሪ እዋ፣ ኣነ ኸኣ ነይርኪ ማለት ይመሃር ነይረ። ኣነ ክመሃር ከለኹ ኣጋጣሚ ኣብ ካልእ ሓደ ቤተሰብ ማለት ሰብ ተሓጽየ ነይረ። ኦኬ፣ እዎ፣ ኣዎ፣ ጽቡቕ። ሽዑ ብስድራ ማለት እዩ ሕጽዮምኒ። ኣነ ንእሽተይ ነይረ ብቲ ሰዓትቲ፣ ዋላ ሓንቲ ኣፍልጦ እውን ኣይነበረንን። ጓል ክንደይ ነይርኪ? ሽዑ ብቲ ሰዓትቲ ልክዕ 14 ነይረ ማለት እዩ ክሕጸ ከለኹ። እዎ። ሽዑ በቃ ሙሴ ኸኣ ኣገልግሎት ስለ ዝነበረ ድሕሪ ነዊሕ፣ ድሕሪ ሳልሳይ ወራር ተወጊኡ መጺኡ ማለት እዩ፣ ተራኺብና ምስ ሙሴ። እዎ። ክንራኸብ ከለና ከም በቃ ብጣዕሚ ከም ሓወይ ማለት እዩ፣ ከም ምዕባይ ሓወይሲ ብጣዕሚ ኣቢለዮ። እዎ። ኣነ ግን ኣብቲ ሰዓት ተሓጽየ ዘለኹ። ዝኾነ እዎ፣ ስድራስ ትብጻሕኩም ትብጻሕኩም እዎ፣ ተባሂሉ ተሓጽየ መርዓስ ዘለኹ፣ እዎ። ጥራይ ተቖጺሩ ተሓጽየ፣ ዘሎ። 3 ዓመት ተሓጽየ ነይረ። እዎ። ሽዑ በቃ ሙሴ ምስ ርኤኽዎ እሞ ብህይወት ወጺኡ ገለስ ብጣዕሚ በቃ ሓጎሰይሲ መግለጺ ስኢነሉ ማለት እዩ ክረኽቦ ከለኹ። ብኸምዚኣ ኸዓ ሕውነታዊ እንዳቐጸልና ከለና ኣጋጣሚ ምስ ተሓጽየ ነበርኩ ኣይተወደን፣ ኣምላኽ ኣይሓሰቦን። እዎ። ተኾሊፉ ማለት እዩ። ብድሕሪኡ ብስድራ ገዛ መጺኦም ናይ ሙሴ ስድራ ቤት ማለት እዩ። ኣነ ሓወይ ኣይምርዖን እየ ናብ ሙሴ ኢለ ኣብየዮም ማለት እዩ። ላላ በቃ እሱ ኸኣ ማን ንዓኽስ ጽቡቅ ገይሩ ስለ ዘበለኪ እዎ። ክትምርዓዊ ኣለኩም ኢሎም። ናይ ኣምላኽ ነገር ስለ ዝኾነ ወዲእልና ፈጣሪ ኸኣ ብሓንሳብ ተመርዒና ማለት እዩ። እዚኣ እታ ሓጻር ሌላኹም ነይራ፣ ጽቡቅ። ኣዎ። ሙሴ ከምዚ ዝበለቶ ብስር ማለት እዩ። ሽዑ እቲ 2000 ሲ ተወጊእኻ ምስ መጻኻ ማለት እዩ። ኣብቲ ኲናት ኤርትራን ኢትዮጵያን። ሕጂ እንታይ ይስምዓካ ነይሩ? ትሓስብ ዶ ነይርካ ማለት ሲ እዛ መተዓቢተይ ብስር ሲ ትህሉ ዶ ትኸውን? ካላስ በቃ ተሓጽዮም ወሲዶማ ዶ ኾኑ? ኢልካ ዋላ ኣብቲ ድፋዕ ከምኡ ትሓስብ ነይርካ ዶ? ካብ ዝገርመካ ከምኡ ዓይነት ሓሳብ ኣይነበረንን። ከምዚ እቲ ገዛና ሲ ክትራን ገበላን እዩ። እዋ። ሕጂ ከምዚ ዝበለቶ ኣቦ ኣስመራ እዩ ዝቕመጥ። እሳን ምንኣሳን ስለ ዝነበሩ ከዓኒ፣ ካብቲ ገዝኦም ዝኸድዎስ ንምሕዳር እዮም ገዝኦም ዝኸዱ እምበር ገዛና ዝውዕልዎ ይበዝሕ። ሕጂ ምንኣስ ምንኣሳ ሓፍታ እቲ ናይቶም ስድራ ፍቕሪ ባልግነት ሓፍቲ ሒዛታ። እዋ። ባልግነት ሓፍቲ ሒዛታ፣ ምዕባይ ሓፍቲ ማለት እዩ። ሕጂ እቲ ፍቕሪ ነይሩ ብዘይ ቀልዓለም ንጓዓዝ ነይርና፣ ሕውነታዊ ፍቕሪ ማለት እዩ። ኣነ ከም ሰብ ከም ኩሉ ኤርትራዊ ሃገራዊ ኣገልግሎት ናብ ካልኣይ ዙርያ ወሪደ። ካልኣይ ዙርያ ወዲኤ ናብ ምዱብ ስርሐይ እውን ተመሊሰ ማለት እዩ። እናሰራሕና ከለኻ ከዓ ከምዚ ኩልና ንፈልጦ ንሃገራዊ ልምዓት ኢልና ተበጊስና ኣብ ወራር ኣቲና ማለት እዩ። ሕጂ ንብስራት ኣነ ኣብ ወራር ከለኹ ክምርዓዋ ኢለ ሓሲበ ኣይፈልጥን እየ። ምኽንያቱ ኣብ ወራር እውን ኣነ ኣብቲ ዝነበርኩሉ ዕድመ ሲ ክሊ 20 እየ ነይረ ማለት እዩ። መኣስ ውጋ፣ መኣስ ስዋ ደኣ ሓስብ እምበር ብዛዕባ መርዓ ኣብ ርእሰይ ሓንቲ መዓልቲ መጺኡኒ ኣይፈልጥን እዩ። ካላስ ኣልሚም፣ እታ ኣነ ኣብ ሳልሳይ ወራር ማለት እዩ፣ ዕለት 9 ወርሒ 6 ተወጊኤ። ኣምላኽ ይመስገን ካብቶም ኣበይ ቦታ እዩ ነይሩ? ኣብ ግንባር ቡሬ 37 ማለት እዩ። ኦኬ። ኣብ ግንባር እዚ ቡሬ ኣይሞከር ዝበሃል? ኖ፣ 37። 37። 37 ዕለት 9 ወርሒ 6 ተወጊኤ ማለት እዩ። ብዘጋጠመኒ መውጋእቲ ከዓ ኣምላኽ ይመስገን ናይ ስንክልና ቁሩብ ኣጋጢሙኒ፣ ግን ካብቶም ካባይ ንላዕሊ ዝሰንከሉ ብጾተይ ኣለዉ። ካብቶም ዝተሰውኡ ብጾተይ እውን ኣነ ብ10 ግዜ ይበልጽ፣ ጽቡቕ ኣለኹ። ድሒሩ ኣነ ገዛ ምስ መጻኹ፣ ወለዲ ዘይትምርዖ፣ ዘይትምርዖ፣ ዘይትምርዖ ብዙሕ ይረብሾምኒ። ኣነ ኣብቲ ግዜ እቲ ግን ብጣዕሚ ሕማቕ ነይሩ ርእሰይ። ምኽንያቱ እቶም ዝገደፍክዎም ብጾተይ ጥራሕ እዮም ዝረኣዩ ነይሮም ኣብ ርእሰይ። ኣነስ ህሉው ኮይነስ ብዛዕባ መርዓ ኣቦ ከምኡ ይትበለኒ ንዓይ ኢለዮ ስጋብ ነቢዐ። እዚ ወደይ ስለምንታይ ከምዚ ትነብዕ ኢሉኒ። ኖ፣ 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 ባባ፣ ንዓይ ከምኡ ከይትብለኒ ኣቦይ ኢለዮ። ኣቦይ ሕጂ ንዓይ ብዛዕባ መርዓ ከይትዛረበኒ። ምኽንያቱ ገና ወራር ጠጠው ኣይበለን። ኲናት ተጀሚሩነስ ጽባሕ ንግሆ ክኸትት እኽእል እየ። ጽባሕ ንግሆ እታ ጓል ሰብሲ ምስ መን እየ ክገድፋ? ስለዚ ንዓይ ብዛዕባ መርዓ ከምኡ ከይትብለኒ። እቲ ባህጊ ጽቡቕ ኣብ ቦትኡ ኣሎ፣ ግን ከምኡ ከይትብለኒ ኢለዮ። ትም ኢሉ ሰብኣይ። ድሕሪኡ ግዜ ናይ ሰላም ግዜ እንዳነውሐ ከይዱ፣ ሙሴ ወደይ ንዓ ኣባ፣ ኖ፣ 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 ኣቦ። ብዘይ ፍቓደይ ሽዕኡ ኣብ ሓንቲ ሰብ ከይዱ። ኣብ ሓደ ሰብ ምስ ከደ፣ እሞ ሙሴ ወደይ ኣነ ጓል ሰብ ኣምጺኤልካ፣ ከምዚ ኢለ ኸዓ ኣትየ ይብለኒ። እዋእ። ኣቦ ንኸየፍቀድኩስ ከመይ ጌርካ ትኣቱ? እታ ጓል መን እያ ኢለዮ፣ ጓል ክስተ መሰለኒ፣ ኣይጸልኣን ኢለዮ። ሓብተይ እያ፣ መተዓቢተይ እያ፣ ኣይጸልኣን እየ። ግን ኣነ እኮ መደብ የለኹን። ስለዚ ኣቦይ ኣነ ንዓኻ ክነጽገካ ኢለ ዘይኮንኩ፣ ኣብዛ ሰዓት እዚኣ የለኹን ኣብ መርዓ ኢለዮ። ሶሪ ግን ከምኡ በሎም ኢለዮ። ኣቦይ እሞ መን ምዃና ከ ፈሊጥካ ኔርካ? ፈሊጠ እያ እታ ጓል። እታ ከምጹልካ እታ ከምጹለይ ለሞ ነገር ጓል ክስተ እያ ኢሉኒ። እዋ፣ ነጊሮም። ሕጂ ኦኬ ኣቦ ኣነ የለኹን ኣብኩም ኢለዮ። ድሒሩ እቲ ዘይተርፍ፣ ከምዚ ብስረይ ክትብሎ ጸንሐት ማለት እዩ። ግዜ ምስ ኮነ፣ ብስራት ኣብዚ ግዜ እዚ ኦልሬዲ ተሓጽያ ኣላ ኣብ ዓድና ማለት እዩ። እዋ። ኣነ ምስ በዝሒ ናይ ስድራ፣ ኣቦ ኢለዮ። እሞ ሒዝካ እንተኾይንካሲ ንገረኒ ዶ ሙሴ ወደይ ኢሉኒ። ኣነ ከምኡ ዝበሃል ርእሲ የብለይን። እታ ክትመጽእ ትኽእል ብኣኻ። ቦቦ በደ ትመጽእ እምበር ብዕርክነት ተምጽእ ኣይደልን ኢሉ። እሞ ኣነ ከምዚ ኣጓል ክሰብ ጠሚተ ኣለኹ ከዓ ሕጂ እታ ሰብ፣ ዋ፣ ጽቡቕ ሓራይ ንስኻ ዝፈተኸያ፣ ኸላስ ኢለዮ። ኣትዮም። ኣትዮም፣ ዓድና እንታይ እዩ ድብጻሕ? ቡን ሽኮር እዩ ድብጻሕ። ቡን ሽኮር ኣብጺሖም። ቡኒ ሽኮርን ኣረቅን በጺሑ፣ ጽቡቕ ኣልሚም ዳርጋ እሞ ኣነ ይብሎ ኣቦ፣ ኣቦ ካብ ኣተናዮስ ንሕጽሮ ኢለ። ንሕጽሮ። ስለዚ መዓስ እዩ ሕጂ ዝኹሉ? ድሕሪ እቲ ምስ ሓውኻ ድዩ ምባል? ምስ ሓውኻ፣ እወ፣ ኣብ 2002 ማለት እዩ። 2000። ኣብ 2002 እዩ መጠረሻ ዕለት፣ እወ። ኣብ ወርሒ 9 ገለ ከባቢ ማለት እዩ። ሕጂ ንሕጽሮ ብጽሪ ንግበሮ ገለ ብሎ ማለት እዩ። ኣቦይ ከዓ ሓራይ በል ሙሴ ወደይ ይብለኒ። ኣብ መንጎኡ፣ ዘረባ፣ ኣብቲ ናይ ተሓጽያ ዝነበርኩ ጓል ጽንጽንታ ይሰምዕ። እቲ ኣቦ ንኻልእ ሰብ ይህባ መሊሱ። እዋ፣ እታ ንስኻ እተሓዘኻስ እታ ዝተሓዘኻስ ንኻልእ ሰብ ይህባ። እዋ። ደሓር እታ ኣደ ኸዓ፣ ኣደን ጓልን ኸዓ ናብዚ ወዲ እዚ ናብ ሙሴ እንተዘይኮይና ፍጹም እብላ። እዋ። ሕጂ እምባጋሮ ኣብቲ ገዛ ከይፍጠር ከም ዝተፈጥረ ሕጂ ጎረባብቲ ነግሩኒ። ሙሴ ከምዚ እንድያ ዝበሃል ዘሎ ብሉኒ። እዋ፣ እዋ። ሓንቲ ጸገም የለን እብሎ። ነቲ ሰብ ካብ ዝገርመካ ወዲ ዓድና እዩ፣ ቤተሰብ እዩ እውን። እዋ። ጸዊዐዮ። ጸዊዐ፣ ሶሪ፣ ደልየካ ኣለኹ ገዛና ኢለ። ነቦይ ዋላ ሓንቲ ይነገርኩም። ነቦይ ጋሻ መጻና ኢሉ ኮፍ ኢሉ፣ ስምዓኒ ኢለዮ። መጀመርያ ሲ ኣቦታትና እንታይ ይብሉ፣ ደም ስንሲ ካብ ጡፍ ትብሎ ትውሕጦ ይበዝሕ። ኣነ ኸዓ ሕማቕ ክዛረብ ኢልካ ከይትሓስብ። ኣነ ንስኻን ከኣ ስጋ ኢና፣ የሕዋት ኢና። እንታይ ይብሉ ግን ኣቦታትና፣ ጸብሒ ሽሮሲ ጠስሚ እንተተወሰኾስ መቀረ እዩ። ነቲ ስጋና፣ ሕምነት ክንውስኸሉ ሓሲብና ንሕና ማለት እዩ። እግዚኣብሔር ኣምላክ ግን ኣይወድኦን። ስለዚ ኣብ ገዛኹም ተፈሓናጨሩ ኣለኹም ሰሚዐ ኢለ። እዎ ሙሴ ወደይ ከምኡ ኮይና ሰበይትን ጓልና ኣብየናን ኢሉኒ። ደሓን መን እየን ኣብየን ኩሉ በጺሐ ኢለ። ንስኻ ዲኻ ኣብየ ዘለኻ ዋላ ሰበይትኻ ድያ ኣብያ ዘላ ኩሉ በጺሐ እየ። ግን ኣነ ንስኻን ተባሃሂልና ዲና ኣይተባሃልናን። ንጓልካ ብዕራይ ኣፍጠረላ ናተይ ከኣ ላመይ ኮፍ ኢላ ኣላ ኢሉ። ስለዚ ወዲእና ኣለና ኢለ ብኸምዚኣ ታሽሙ ኮይና። ሕጂ ሓደ ሓወቦኣ ኣሎ ንብስራት ቀጻል ዘይትምርዖ እንዳበለ ሸግርኒ ነይሩ። ዋ፣ ቀሺ እዮም እየ። ቤተክርስትያን ክመጹስ ገዛና ኣብታ ጥቓ ኣባ ቀሺ ይብሎም ኾይ። እሞ ሓንቲ ሕልሚ ኣላ ሓሊመስ ንስኹም ትፈትሕዋ ኢለዮም። ብስራት ኣብዚ ግዜ እዚ ወዲኣ ኣላ ምስኦም። ምስቲኦም ከኣ ወዲኣ ብስራት። ምስቲኦም ከኣ ወዲኣ ብስራት። ከላስ ብስራት ኣብ ካልእ ተሓጽያ ነይራ፣ ተሪፉ ናታ። ኣነ ኣብ ካልእ ተሓጽየ ነይረ ተሪፉ። ስለዚ እግዚኣብሄርሲ ነናቱ መደብ ኣሎ ማለት እዩ። ናቱ መደብ ስለ ዘለዎ ብስራት ናተይ ክትከውን ክኢላ ማለት እዩ። ሕጂ ነዞም ኣቦ ቀሺ እዮም፣ ንዓ ሓባ እዮም ርኽብ ኣቢሎም ቤተክርስትያን እንዳመፁ ኣባ ቀሺ ኢለ እዮም። ሪት ምስ ወዲ ኣሳልሙና ብሊ ተሳሊም እዮም። እሞ ሓንቲ ሕልሚ ኣላ ደኣ እስኹም ትፈትሕዋ ኢለ፣ እዋ ፈትሓን ፈረቓን እምበር ምስ ወደይ ኢልኒ። እሞ ኣብ ሓደ ገዛ ክልእኸኩም እዮም እሞኒ ተልእኾ ከዓ ከም ትፍፅሙ እስኹም ዝኣተኹምስ ከም ዝሰልጥ እፈልጥ እየ። ሕጂ እታ መፍትሕ ኣብ ኢድኩም እያ ብሎም። ፀገም የለን ምስ ወደይ ይብለኒ። እሞ ንብስራት ናብ ቀሺ ደልየ ስለ ዘለኹስ ናብ ቀሺ እተውለ ይብሎ። እዋ እንታይ ኢኻ ትብል ዘለኻ ምስ ወደይ ይብለኒ። እዛ ዝብለኩም ዘለኹ። እዋ እሞ ዘረባ ደኣ ሰሚዕና ነርና እንዲና ደኣ ከመይ ኮይና ኢሎም ነታ ተሓፅያ ዝነበርኩ ማለት እዩ። እዋ ናይ ብስራት ተሓፅያ ነይራ እንድያ ኢለ እዮም። እወ ስለዚ ብስራት ናታ ኣይኮነን፣ ኣነ ኸ ናተይ ኣይኮነትን። ስለዚ እግዚኣብሔር ኣምላኽ ብስራት ናተይ ክትከውን ስለ ዝበለ ኣነ ኸ ስለ ዝምንያ ንብስራት ካብ ቅድም ስለ ዝፈትዋ ነበርኩ። ካላስ እብሎ ማለት እዩ። ሓራይ ከይዱ ነቦኣ ማለት እዩ። ምስ ወዲ ዘርማርያምስ ከምዚኣ ድዩ እኽሊ እብሎ። እዋ እሺ ከምዚኣ ኣይሰማዕናን እብሎ። እታ ዘረባ ክልተ ዓዲ ስለ ዝኾነ ኩሉ ይስማዕ። እወ ከምዛ ናህና ኮይና እብሎ። እንታይ ምኾነ እብሎ ናይ ዘርማርያም ደኣኒ። ሓራይ ይብሎ ከዓ እሱ። ካላስ እሞ ምስ የላ ነያ ይስደዱ ብለኒ ኣቦይ ማለት እዩ። ሓራይ ይብሎ ኣቦ ሆይ ምስ ሓወቦይ ክይድዎ እሞኒ ከምዚ ኢላ እንዳ ቀሺ። መን ቀሺ? ቀሺ ገብረብርሃን። ዋ ቀሺ ገብረብርሃን ደኣ መን ጓል ኣላቶ ምስ ወደይ ይብለኒ ብስራት። ዋ ብስራት ደኣ ተሓፅያ ዘይኮነት ደላ ብለኒ። ሰብ ከዓ ከምዛ ናህና ኮይኖም ወዲኦም እዮም እብሎ። ወዲኦም ሓራይ ከይዶም መርሓባ ኢሎም ተቐቢሎሞ ማለት እዩ። መርሓባ ኢሎም ተቐቢሎሞም። ጓል ከዓ ተሓቲታ። ዋ እሞ ነዚ ኣባል ሓንቲ ሙሴ ሓወይ ንዓይ ብመርዓ ብገለ ኣነ ጠሚተ ይፈልጥን እየ፣ ግን ዋላ ሓንቲ ዘውፅኣሉ ነገር የለን ሓወይ እዩ ኢላቶም። እሞ ሂብናኩም ኣለና ኢሎሞ ማለት እዩ። መፂኦም ኣቦይ ንሓ ኣቦይኒ እሞ ምስ ወደይ ሰሊጥና ኣሎ ኢሎምኒ። እወ ከም ሰለጥካ ኣነ ይፈልጥ እየ፣ ግን ፅቡቅ እንኳዕ ሰለጠኩም ኢልዮም። ኣብዚኣ በቃ ሓዳር ኮይና ኦልሬዲ መርዓ ተቆፂሩ። ሕጂ ናብቲ ቀንዲ ሕቶና ክንኣቱ፣ መቸም ክነዋጥረኩም እንዲና በትን በትን ኮይና፣ ምኽንያቱ ናትኩም መሳጢ ዛንታ ስለ ዘለዎ። ክቡራት ተዓዘብቲ፣ እዚ ክንሰምዖ ዝጸናሕና ቁርብትለይ ባክግራውንድ ናይቲ መጀመርታ ዝነበረ ኣላልዮኦም እዩ። ጓል ገዛውቱ፣ ጎረቤቱ፣ ሓፍቱ ስለ ዝነበረት ጠሚትዋ። ንሓዳር እውን ኣይሓስባን እዩ ነይሩ። ድሓር ግን ኣጋጣሚ ናብ ሓዳር ኮይኑ። ሕጂ እዩ ዘሎ እቲ ሕቶ። ሕጂ ሕቶታት ክንጅምር ኢና። እንታይ ምበልኩ ኣነ ኣብዚ 13 ዓመት ፍቕርኹምሲ ብዘይ ውላድ እሞ ተኸባቢርኩም ክትከዱ ከለኹምሲ እንታይ እዩ ማለት፣ ታእሽሙ ነይርዎ ዶ? ከምዚ ሓርጎጽጎጽ ነይርዎ ዶ ኣብ መንጎኹም? ማለት ደይ ምውላድሲ ቁርብትለይ ታእሽሙ ይገብረካ እዩ። ክብድ በለ እዩ። 13 ዓመት ብዘይ ውላድ ኮፍ ኢልካ ኣብ ሓዳር፣ ጸገም ካባኻ ድዩ፣ ጸገም ካብኣ ድዩ፣ ኣብ ዘይትፈልጠሉ ደረጃስ ከመይ ተጸዋዊርኩም ትኸዱ ነይርኩም? እቲ ሓዳር ሕጂ እንታይ ሽሙ ዝበሃል? ምጽውዋር እንዲ ዝበሃል፣ ምጽውዋር፣ ምክእኣል። እዚ እንዲ እቲ ዝለዓለ ዘምጽኦ። ከመይ ነይሩ እቲ ተጸዋርነት ኣብ ክልቲኹም? ካልኣይ ከ ኣነ ዶ ኸውን፣ ኣነ ዶ ኸውን ዶ ትበሃሃሉ ነይርኩም? እስከ ብስራት ክንጅምር እስከ። ኣፋ ዓቢስናያ እንዲና ውዒልና፣ ሕጂ ኸኣ ካብኣ ታእሽሙ ክንገብር። ሕራይ ሓቅኻ ጽቡቕ ኣለኻ። ወላ ሓንቲ ኣይነበረናን። በቲ ሹኸማን ብጣዕሚ ፍቕሪ ነይርና። ኣነ ብዝያዳ ዝጭነቕ ነይረ እምበር፣ ሙሴ ብዙሕ ኣይጭነቕን ነይሩ። ኣነ ግን ብጣዕሚ ካብ ጭንቀት ተላዕለሲ፣ ካብ ጥዒ ዝሓልፎ ነበርኩ፣ ሓይመ ዝሓልፎ እንድየ ነይረ። ብዝያዳ ከማን ንኽቡር በዓል ቤተይ ከመስግኖ ዝኽእል እዚ ሓወይን በዓል ቤተይን ማለት እዩ፣ ብኹሉ ኩሉ። በቃ ሓንቲ መዓልቲ ሓሚመ እያ ዘላ ኢሉ ኣሸጊሩና ኣይፈልጥን እዩ። በሺ ከማን ናብራ ገዛን ኩሉ ነገር እንዳተኸኣኣልና እንዳተሸፋፈልና ከምዚ ናህና ዝነበርናዮስ ንዝኾነ ሰብ ይፍጠሩ ድየ ዝብል ኣነ በቃ። ሓርጎጽጎጽ ዝበሃል ከኣ ኣይነበረናን። ማለትሲ ከምዚ ዝጠቐሶ ኣነ 13 ዓመትን ገለን ኢኹም ጌርኩም። ሕጂ ብኣፍና ኢና ንጽውዖ ዘለና እምበር ከቢድ። እዎ፣ ከቢድ እዩ። ሕጂስ ውላድ ኣቢና እሞ ንፈላለ ገለ ብውሽጥኽስ ገለ ከምኡ ኣይመጻክን ነይሩ? ኣይመጸንን። ንኣምላኸይ ጸሎት ዝገብሮ ነበርኩ ከዓ ብሰንኪ ውላድ ንኣምላኽ ኣይትፈላለየኒ ኢለ ለይቲ መዓልቲ ጸሎተይ ንሳ እያ ነይራ። ብካልእ ኣንቺ መንቺ ከዓ ክትፈላለ ትኽእል ኢኻ፣ ክትቀባበጽ ትኽእል ኢኻ። ብውላድ ግን ክትቀባበጽ ስለ ዘይትኽእል ንኣምላኽካ ለይትን መዓልትን ጸሎተይ ንሳ እያ ነይራ። ብውላድ ከይፈላለየኒ ኢለ ማለት እዩ። ፍጹም። እታ መዓልትስ የላን፣ በቃ፣ እታ ሓሰብክላስ የላን። የላን። ሕራይ እስኪ ኣቶ ሙሴ ኸ፣ ካብዚ ፍልይ ዝበለ ወይ ሓሳቡ ገለ ተሎ፣ ብዛ 13 ዓመት ከመይ ትብል እስከ ከም ናይ ወይዘሮ ብስራት? እወ፣ ኣነ እውን ንዑ እየ ክደግም። ፍልይ ዝበለ የለ ማለት እዩ። 13 ዓመት ንሕና ብልዩነት ክንጸንሕ ከለና፣ ዝዓበየ፣ ኪዳን እንድዩ። ምኽንያቱ፣ እሳ ኣቦኣ ገዲፋ፣ ኣቦኣን ኣዲኣን ገዲፋ፣ ኣነ ኣቦይን ኣደይን ገዲፈ፣ ኪዳን ዶ ኾንኩም ብሓንሳእ ክትነብሩ፣ ኪዳን ይኹነና፣ ሓይማ፣ ጸሚማ፣ ዒራ፣ ንኸይትጠልማ ተባሂልና ኢና ኣቲናዮ። ሕጂ እቲ ዝዓበየ ኪዳን ክንሱ ግን መጥመሪ ናይ ኪዳን ፍቕሪ እዩ። ኣብኡ እየ ዝኣምን ማለት እዩ። ፍቕሪ እንተዘይህልወና ነይሩ፣ ነዚ 13 ዓመት ኣይምተጸበናዮን። ከም ዝብለኩም ዝጸናሕኩ፣ ዝዓበየ ኣተዓባብያና፣ ብፍቕሪ ስለ ዝዓበና፣ ኣብቲ ሓዳር ምስ ኣተና እውን፣ 13 ዓመት፣ ዋላ ስቲል ናው ስጋብ እዛ ሰዓት እዚኣ ኣነ ከምዚ ሓጻነይ መርዓዊ እዩ ኮይኑ ዝስምዓኒ። ስጋብ ሕጂ 13 ዓመት ክጽብጽቦ ከለኹ ወይ ኣዕሩኽተይ ክጽብጽቦ ከሎ ብዙሕ ኮይኑ ዝስምዓኒ። ግን ኣነ ስጋብ እዛ ሰዓት እዚኣ ከምቲ ሓጻናይ ዘለኹ ኮይኑ ዝስምዓኒ። ምኽንያቱ ፍቕርና መሊኡ ክብሪ ምስጋና ንኣምላኽ ማለት እዩ። እቲ ዝዓበየ ጸጋ እውን ከመስግኖ ዝደሊ፣ ክልተ ወለዲ። ክልተ ወለዲ ብስድራ ቤት ብስራት ኮኑ ብስድራ ቤት ናተይ ዋላ ሓንቲ ሓርጎጽጎጽ ዝበሃል ኣይነበረን። እስኺ ዘይትፍትኒ ዘይትገድፍዮ፣ እስኻ ኸ ዘይትፍተኒ ዘይትገድፋ ዝብል ኣምር ኣይነበረን። እምበሽ ፍቕርና ርእዮም ኣምላኽሲ ክህበኩም እዩ ይብሉና ነይሮም። ስለዚ፣ እሳ ናይ ጓል ነገር ኮ ክትትንከፍ ምኸኣለት ይብል። ኣነ ግን፣ ካብ ኣቦይ ነደይ ንዘፍቅሮ የለን፣ ግን ንዕኦም ገዲፈ እዮም እዛ ሰብ እዚኣ ብሓዳር ብውላድ ኪዳን ኣእትዮ። ዋላ ግደፋ እንተዝብሉኒ እውን ኣይምገደፍኳን። ኣነ ማለት እዩ። እሳ ግን ግደፍ ኢሎማ ክትገድፍ ትኽእል እያ ኣይትኽእልን ኣብ ርእሲ ኣትየ ክውስን ኣይክእልን እየ፣ ግን ክትገድፍ እውን ኣይትኽእልን እያ ዝብል ኣምር ኣለኒ ማለት እዩ። ኣነ ከም ሙሴ ግን እቲ ዝዓበየ ኪዳን ስለ ዝኾነ። እወ፣ ሕጂ እንታይ ክብለካ ደሊ፣ ኣብቲ 13 ዓመት ሲ እታ ሕቶ፣ ምእንታን ብርህቲ ክትከውን፣ ክቡራት ተዓዘብቲ፣ ካብዛ ሕቶ እዚኣ ነንሕድሕድኩም እውን ኣብ ኮመንት ርእይቶ ገለ ክትብላ ነንሕድሕድኩም ክዛረቡላ ኢኹም። ኣብዚ 13 ዓመት፣ ብዘይ ውላድ ምጽናሕ ኣብ ህይወትካ፣ ካለ ጓል ኣንስተይቲ ወይ ጥምት ኣቢልካ ኔርካ ዶ? እታ እዚኣስ ምውላድ ኣብያትኒ እያ እሞ፣ ላ ናብ ካልእ ዳይቨርት ክገብር ወይ ከዓ ንስኺ ከዓ ብነብስኺ እምበር ዶ ኸ ሰብ እዚ ይወልድ እዩ? ከምዚ ኢልካ ደኣ እሞ ክሳብ መዓስ ዳ እዩ ገለ ተባሂልኩም ትፈልጡ ዶ? እስከ ሕጽር ኣቢልካ ጠሚትካስ ትፈልጥ ዶ? ምናልባሽ ትርር ዝበለት ሕቶ ክትከውን ትኽእል እያ። ጠሚተ ይፈልኒ። ጠሚተ ይፈልኒ። ኣነ ቅድሚ መርዓይሲ ኣምላኽ ይመስገን ከም ኩሉ ሰብ ዕርክነት ምስ ኣሕሊፈ እየ። ኣብ ኪዳን ዝኣተኹሉ ግን ጠሚተ ኣይፈልኒ። ምኽንያቱ እታ ንዓይ ትኸውን ሰብ ስለ ዝረኸብኩ፣ ምኽንያቱ ኣብቲ ግዜና ኸዓ ሕማቕ ግዜ እዩ ነይሩ። እንተዘይርካስ ዝምለሰሉ ሰላም ኣይነበረን፣ HIV ዝነበረሉ ግዜ ማለት እዩ። ኣነ ክፍትን ኢለ እንተ ኣትየስ እታ ጓል ሰብከ ኮፍ ኢላ ከላ ገዛ ንምንታይ ይልክማ? እቲ ዝህብ ኣምላኽ እዩ፣ ካብኣ ከዓ ክህበኒ ክኽእል ኣለዎ ጥራሕ እየ ዝብል ነይረ። ስለዚ ጠሚተ ኣይፈልጥን ነይረ። ኦኬ፣ ጽቡቕ። ወይዘሮ ብስራት ከ? ማለት ውላድ ምስ ኣበየኩም ገለ መለስ ኣብ 13 ዓመት እሞ ከም ጓል ኣንስተይቲ መጠን ምስኡ ዕድመ ይኸይድ ኣሎ ሕሰብዮ። ኣነስ እንታይ እየ ዝኸውን ዘለኹ? ማለትሲ በቃ ዋላ ንዑ ፈትን ክብሎ እየ ገለ ኢልኪ ወይ ዝተጠራጠርክዮ ነገር ወይ ከዓ ንካልእ ዝጠመትክዮ ነገር ኣለኪ ዶ? ከምኡ ገለ ነይሩ ዶ? የብለይን፣ በፍጹም የብለይን። ክኸይድ እውን ኣይደልዮን እየ ነይረ። በቃ ዝውዓለ ተውዕለኒ ሰብኣይ ይኸውን እየ። ብሓንሳብ በቃ። ኣራይ ክቡራት ተዓዘብቲ፣ ወዲ ሃይለ ኸዓ ናቱ ሕቶ ኣለዎ። ጌና፣ ነዞም ኣብነታውያን፣ ሰብ ቃል ኪዳን ኮነ ኢልና ኢና ኣነን ወዲ ሃይለን መጺና እስከ በዝን በዝን እንዳሓተትና እቲ ናይ ብሓቂ ናይ ምስጢር ናይ ቃል ኪዳን ወይ ከኣ ኣይ ናይ እቲ ደትሮ ዘሎ ክንፈልጥ ካብ ተመኩሮ ካብዚኦም ክንወስድ ኢልና ኢና መጺና። ብወገንካ ወዲ ሃይለ እንታይ ትብሎም ሕቶታት ኣሎ እስኪ? የቐኔለይ ኣንቲኮ። ኣብ ይካዋር ቲቪ ወዲ ሃይለ ካርቱም ኢና ዘለና ክቡራት ተዓዘብትና። የካዋር ቲቪ። ከምቲ ትከታተልዎ ዘለኹም ንልዕሊ 13 ዓመት ኣብ ሓዳር ጸኒዖም እሞ ብዘይ ውላድ ዝሓለፍዎ እቲ ክፋሉ ኢና ትሕዝቶ ዘለና። ናብኦም ከብለኩም እየ። ኣብ ዝጠቐስናዮ ዓመታት ማለት እዩ። ማለት ንሓዳርሲ እንታይ ዝበዝሕ ሕብረተሰብና እንታይ እዩ? ንሓዳር ውላድ እዩ ዘማምቖ፣ እግሪ እግርኻ ሕልኽልኽ ክብሉ፣ በቲ ጫቑጫቕ ክብሉ፣ ገለ ክብሉ፣ ገለ ክብሉ፣ ሲ ውላድ ጽቡቕ እዩ እዮም ዝብሉ። ሕጂ ኣብ ከምዚስ እቲ ውላድ ዘይምምጽኡ ከመይ ይስምዓኩም ነይሩ? ስምዒታትኩምስ ልክዕ ማለት ኣብዚ ሕጅስ ኦኬ ጸኒዕኹም ብውሽጥኹም ዝነበረ ከም ዝገለጽኩሞ ከኣ ናይ ስድራ ቤት ናይ ሰባት ጸቕጢ ክመጽእ ክእል እዩ። ባዕ ዘይትገድፋ እንዳ ሙሴ ሓንቲ ብስር ዋዕ ተሓጸኺ ዶ ብኻ ሰሊጣ ነይራ ገለ ዝብሉኻስ ምሽ ኣለዉ ክመጹ ክእሉ እዮም። ሕጂ ከመይ ይስምዓኩም ነይሩ ውላድ ክትርእዩ ከለኹም ብዘይ ውላድ ክንድኡ 13 ዓመት እንዲኹም? እወ፣ ውላድ ጥዑም እዩ ብዘይ ቀልዓለም። ምኽንያቱ እቲ ሓዳር ክትምስርት ከለኻ ወይ ቃል ኪዳን ክትገብር ከለኻስ ንውላድ ኢልካ ክትኣትዎ። ግን ኣይመጸን ከኣ። ውሉድ ከኣ ናይ እግዚኣብሔር ውህበት እዩ። ኣብ ግዜኡ ከኣ ክህብ ምዃኑ ኣምላኽ ኢኻ ትኣምን። ብኸምኡ እየ ዝኣምን ኣነ ማለት እዩ። 13 ዓመት ኣነ ብደይ ውላድ ክጸንሕ ከለኹሲ ኣይሓስብን ኣይጭነቕን ማለት ኣይኮንኩን። ጭነቕ እየ፣ ሓስብ እየ፣ ግን ናብ ኣምላኽ እየ ዝምለስ። ዋ ኣምላኽ ኣብ መጨረሻ ከይተሕፍረኒ። ኣነ ኪዳነይ ኣጽኒዐ ይኸይድ ኣለኹ፣ ንስኻ ከኣኒ ከምቲ ኪዳን ኣቦና ኣብርሃምን ኣዴና ሳራን ዝባረካ ኪዳነይ ከኣ ናተይ ከምኡ ባርኸኒ። ኣብ መጨረሻ ከኣኒ ውሉድ ሃበኒ። የካዋር ቲቪ። ክቡራት ተኸታተልትና፣ ኣብ ይካዋር ቲቪ ወዲ ሃይለ ካርቱም ኢና ዘለና። ናብቶም ሕቶታትና ንቕጽል ኣለና። ከም ዝገለጽኩሞ፣ ስድራ ጸቕጢ ነይሩ ክኸውን ይኽእል እዩ፣ ዋላ ሰባት ገለ። ግን ንኸምዚ ኢልኩም ንክትቅጽሉስ ብግልጺ ሕጂ እጃምኩም፣ እጃም ሕጂ ብስር እጃምኩም ከመይ ነይሩ እስከ? እጃምና ኣነ በቃ ኣምላኽሲ ክበና ምዃኑ ኢልና ጥራይ ጽንዓት ጌርና ኢና ጸኒዕና ማለት እዩ። ምስ ኣምላኽና ጥራይ ኢና ጸሎት ንገብር ኔርና። ናይ ስድራኻ ከም ዝበልኩኻ ብጣዕሚ ናቶም ሓገዝ ስለ ዝነበረ ኸኣ ልዕሊ ኩሉ ኸኣ ናይ ስድራ ቤት ሓገዝ እዩ ኔርና። ናቶም ሓገዝ ስለ ዝነበረ ከኣ ከጽንዓና ክኢሉ ማለት እዩ። እምበር ናይ ስድራ ተትህሉ ነይሮም ኣብ መንጎሲ ከም ሰብሲ ምተሰናኸልና ማለት እዩ። ግን ናቶም ጽንዓት ስለ ዝነበረና ንሕና ከኣ ብናቶም ጽንዓት ከኣ ኣዚና ጸኒዕና ማለት እዩ። ኦኬ፣ ኣብቲ እጃም ናትኩምሲ ድባብ ናይ ስድራ ቤት እውንሲ ተራ ነይርዎ? እወ፣ ብጣዕሚ ተራ። ናይ ስድራ ቤት እሞ ኣዝዩ ተራ ክህልዎ ኣለዎ። ብውልቅኺ ከ እንታይ ትገብሪ ነይርኪ እስኺ? ብውልቀይ ማለትስ ኣንጸርጺሩ ዶ ከይኸውን? ላላ። ይኹሪ ዶ ኸውን? ላላ፣ ላላ፣ ከምኡ ኢለ ከምዚ ዶ ኣይፈልጥን ኢልክስ እየ። ከ እንታይ ትገብሪ ነይርኪ? ብፍቕሪ ስለ ዝነበረና ኣነ ገዲፍኒ ክኸይድ እዩ ዝብል ሓሳብ ኣብ ሓንጎለይ እውን ሓሲበ ኣይፈልጥን እየ። ኣነ እውን ገዲፈዮ ክኸይድ እየ ዝብል ሓሳብ እውን ኣይነበረናን። ጥራይ ንኣምላኽሲ መጠረሽታስ ብውላድ ሓዋውሰና ጥራይ ኢና ጸሎት ለይትን መዓልትን ምስ ኣምላኽና ጸሎትና ንገብር ነይርና። እቲ 13 ዓመትን ገለንሰ ዳርጋ ውሑድ መዓልታት ኮይኑ ይስምዓካ እዋ፣ ነይሩ። ብሓቂ ከምዚ ዝበሎ ኣብ ሕጽኖት ዝነበርና ኮይኑ ይስምዓና። ምስቲ ብማዕዶ ዝርኢ ዝነበረ ደኣ እምበር ንዓና ነዊሕ ዝገበርና ኮይኑ እውን ኣይተሰምዓናን። ሕራይ ሙሴላ ኣብዚ ትብሎ እንታይ ኣሎ? እጃምካ እንታይ ነይሩ? ትውስኸሉ እንተልዩ ጽቡቕ ኣይኮነን፣ ናብ ካልእ ሕቶና። ዋላ ሓደ ዝብሎ የለን፣ ንሱ ኢና ክንደግም ማለት እዩ። ኣብዛ ውሽጢ 13 ዓመት ከምዚ ዝበልናዮ ዝዓበየ ቃል ኪዳን እዩ። ነቲ ቃል ኪዳን ጠማርካ ፍቕሪ ስለ ዝነበረ ዋላ ሓንቲ ንዓና ንሰብ እዩ ነዊሕ ግዜ ኮፍ ኢልና ከም ዘለና ብዘይ ውላድ ዝግምተና እምበር ኣባና ዋላ ሓንቲ ይስምዓኒ ነይሩ። ኦኬ። ወዲ ሃይለ ሓንቲ ሕቶ ኣላትኒ፣ ኣነ ክሓቶም ደልየ ዘለኹ። ክቡራት ተዓዘብቲ፣ እዛ ሕቶ እዚኣ ኣብ ውሽጥኹም ከኣ ሕቶን መልስን ጌርኩምላ ኣብ ኮመንት ክትጽሕፉልና ኢኹም። እዛ ሕቶ ትርር ዝበለት እያ። ወኪልና ናይ ሰብ ማለት ከመይ ርእይቶ ኣለካ? ወይ ሰሚዕኻ ትፈልጥ ዶ ከምኡ? ወይ ሰሚዕኹም ኣይትፈልጡን ዶ ትኾኑ? ኣነ ሰሚዐ ኣለኹ፣ ስለ ሰማዕኹ እየ ከኣ መጽየ። ገለገለ ሰብ ሓዳር ኣብ ስደት ሓዳር ክገብሩ ከለዉ ንፕሮሰስ ኢሎም ዝኣትውዎ ኣሎ። ንፕሮሰስ ማለትሲ ፍቕሪ የብሎምን፣ ገለ የብሎምን፣ ጥራይ ናትካ ተሃን ንደገ ንኽትከይድ ፕሮሰስ፣ ንፕሮሰስ ኢልካስ ትምርዖ። ደሓር ኣብ ደገ እንታይ የጋጥም? ኣብቲ ዝብጻሕ ምስ በጻሕኻ ከምዚ ፋሕ ብትን ይኣትዎ እቲ ሓዳር። ሓዳር ፋሕ ብትን ይኣትዎ፣ ደሓር ኺድ እንዶ፣ ኺድ እንዶ፣ ቦርሳኻ በዚ ዶ፣ ገለ ከምኡ ዓይነት ርድኢታት ሒዞም፣ ጥራይ በቃ ንፕሮሰስ ኢልካ ትሓስቦ ሓዳር ኣሎ። ኣብዚ እንታይ ርእይቶ ኣለኩም? ናትኩም ርእይቶስ እንታይ እዩ? ማለትሲ፣ ንሓዳር ኢልካ ዶ ክትሕዞስ ኣለካ? ወይ ከኣ ንመጻኢ ህይወትካ ብሓንሳብ ምስኣ ንኽትነብር ኢልካ ዶ ክትሕዞ ኣለካሲ? ወላ ንፕሮሰስ ኢልካ ዝግበር ሓዳር? ፕሮሰስ ንኽሰልጠኒ፣ ንኽሰልጦ፣ ኣብዚ ኣነ ካብ ነዊሕ ዝገብር ምስኡ ሓዳር ሕሸኒ ኢልካ ዝግበር ሓዳራት ኣሎ፣ ነስተውዕለሉ ማለት እዩ። ናይ ብሓቂ ቅኑዕ ድዩ ዶ ትብል? ማለትሲ እንታይ ይሓይሽ ትብሉ እስከ? ብናትኩም ተመክሮ ማለት እዩ። እወ። ኣብዚ 13 ዓመት ዘሕለፍኩሞ ናይ ፍቕሪ ህይወት። ኣነ፣ ጽቡቕ ሕቶ እንድዩ፣ ብጣዕሚ ጽቡቕ ሕቶ እዩ፣ ደስ ዝብል ሕቶ ማለት እዩ። ብፍላይ ነዞም ኣብዚ ዘለና መንእሰያት ንኣሽቱ ትውክል ኮይኑ ዝስምዓኒ። ምኽንያቱ መጀመርያ ሓዳር ክትምስርት ከለኻ ከምቲ ኣቐዲመ ዝበልክዎ ህንጻ እዩ። ህንጻ ክትሃንጽ ከለኻ ኣደልዲልካ ኢኻ ትስርት ማለት እዩ። ሕጂ ሎሚ ቃል ኪዳን እንታይ ተቐይሩ? ቢዝነስ። ሕጂ ቃል ኪዳን ቢዝነስ እዩ ዝገብር ዘሎ ዋላ ሓቀኛ ክብለካ ከሎ ብጣዕሚ እዩ ዝስምዓካ። እንሆላ ኸዓ ምስ ከዱ እሳ ንቢዝነስ ትኣትዎ፣ እሱ ንቢዝነስ ትኣትዎ፣ ምስ ከዱ ኸዓ ፋሕፋሕ ኣትዎ ማለት እዩ። ኣብ ዘይተደልየ ኸዓ ቅትለት ትወድቕ ኣትላ፣ እሳ ትቐትሎ፣ ኣብ ስድራ ቤት እውን ዘይተደልየ ደምነት ኣትዎ ማለት እዩ። ስለዚ ኩልና የሕዋት ከምዚ ስነ ጥበበኛ ኣንቲኮ ሓውና ወይ ኣብርሃም ክብሎ ዝጸንሐ፣ ኣነ ብጣዕሚ እዩ ዝስምዓኒ። ምኽንያቱ ሰብ ንቃል ኪዳን ኢሉ ክኣቱ ኣለዎ፣ ሰብ ንውላድ ኢሉ ክኣቱ ኣለዎ፣ ሰብ ንፍቕሪ ኢሉ ክኣቱ ኣለዎ። ንቢዝነስ ኢልካ ዝእቶ መርዓ፣ ምኽንያቱ እቲ ሽሙ ጥራሕ እዩ ካብ መጀመርያ ዝኸፍእ ዘሎ። ቢዝነስ ንግዲ ኢኻ ትዋፍር። ቢዝነስ ቃል ኪዳን ዝበሃል የለን። ቢዝነስ ቃል ኪዳን የለን። ቢዝነስ ገንዘብ ትዋፍር፣ ገንዘብ ትእክብ፣ ኣብ ሸቐጥ ተዋፊርካ ጥራሕ ቢዝነስ ትብሎ። ሎሚ ግን ቃል ኪዳን ቢዝነስ ኮይኑ ሽሙ። ኦኬ። ስለዚ ብጣዕሚ ሕማቕ እዩ። ሰብ ንፍቕሪ ኢሉ ክኣቱ ኣለዎ፣ ሰብ ንውላድ ኢሉ ክኣቱ ኣለዎ። እሱ እዩ ከዓ እቲ መሰረት ናይ ሕብረተሰብና ማለት እዩ። ሕራይ፣ ሕጂ ኣብዚ ከምኡ ክበሃል ሰሚዕኺ ዶ? ንስኺ ሕጂ 13 ዓመትሲ ንፕሮሰስ ኢልኩም ሓሲብኩሞ ኣይትፈልጡን ኢኹም። ከመይ ጌርና ውላድ ንረክብ፣ ከመይ ጌርና ገለ። ሰብ በብምኽንያቱ ክመጽእ ክእል እንድዩ ናብ ስደት፣ መምጽኢኡ ምኽንያት ኣለዎ። ሕጂ ምናልባሽ ግን ጽቡቕ ዕድል ኣጋጢሞም ንሓዳር ንገለ ምስ ዘጋጥሞም፣ ገለ ጸሊአንኦ ከለዋ ወይ ደስ ዘይበለን ከሎ ንፕሮሰስ ኢለን ይኣትዎ። ንስኺ ነተን ኣዋልድ እዚኤን እንታይ ኢልኪ ክትምዕድየን ትኽእሊ? ንፍቕሪ ንሓዳር ደኣ እምበር ንፕሮሰስ ኢልክን ኣይትጸግዖኦም ክብለን። ምኽንያቱ ካብ ጽቡቑ ክፉእ እዩ ዝበዝሕ። ንግዚኡ ጽቡቕ ኮይኑ ክስምዓካ ይኽእል እንድዩ፣ ድሒሩ ግን ብጣዕሚ ከቢድ ስለ ዝኾነ ኣብ ዘይተደልየ ሽግር ስለ ዘእትወካ፣ ንኺዳን፣ ንሓዳር፣ ንፍቕሪ፣ ንናብራ ኢልክን ትኣትወኦ እምበር ንቢዝነስ ኢልክን ወይ ንኸሰልጠኪ ፕሮሰስ ኢልክን ክትኣትዎ የብልክን እየ ዝብል ኣነ። ኦኬ፣ ክቡራት ተዓዘብቲ፣ ኣብዚ ንሪኦ ዘለና ምናልባሽ ኣብ ውሽጥኹም እውን ተሓታተትሉ፣ ነንሕድሕድኩም እውን ተዘራረብሉ። ኣብዚ ቻነል እዚ ከዓኒ ኮመንት፣ ሳብስክራይብ ግበሩ፣ ሕተቱ፣ ተሓታተቱ። በብግሩፕ ኮንኩም ዋላ ሕቶታት ክትምልሱልና ትኽእሉ ኢኹም። ንሕና ሓቲትና ኣለና እቲ ሕቶቲ። ናብ ወዲ ሃይለ ከስግረኩም እየ። ቅድሚ ናብ ወዲ ሃይለ ምስጋረይ ግን፣ ብሓፈሻ ዝሕዝን ነገር ኢና ኣብዚ ዓዲ ንርኢ፣ ኣብ ስደት ዳርጋ መብዛሕቱ ማለት እዩ። እዚ ኸዓ ስደት ምዃኑ ስለ ዘይተርፎ፣ ኣብዚ 13 ዓመት ብዘይ ውላድ ሓዳር ፍቕሮም ኣጽኒዖም ክኸዱ ክትሪኦም ከለኻ፣ ገሊኦም ከኣ ኣብ 13 መዓልቲ ሓዳሮም ፈንጂ እትዮምላ ክትሪኦ ከለኻ ብጣዕሚ እዩ ደሕዝነካ። ምኽንያቱ ክንደይ ወጻኢታት ወጺእዎ፣ ክንደይ ገለ ወጺእዎ፣ ኣብ 13 መዓልቲ። እንታይ ኣስተውዒለ ኣለኹ ንጆኪንግ ክኾነና፣ ቀደምሲ ኣብ ሓዳር ቅድሚ መርዓ ምግባርካ ዳስ፣ ሓጻውን፣ ምለሊኽ፣ ጣዋሉ፣ ገለመለ ኢኻ ተምጽእ። ሕጂ ኣብዚ ምስ ኣምጻኻዮ፣ መርዓ ምስ ተወደአ፣ ሶኒ ሰሉስ ምስ ኮነ፣ ንዓ ናይ እንዳ ኩስቶ መለሊኽ ኣብጽሕ፣ ናይ እንዳ ኩስቶ ካራ ኣብጽሕ፣ ንዕመ ናይ ማሕበር ገለመለ በሃል። ሎሚ ኣብዚ ሕጂ ንሪኦ ዘለና ግን፣ በዓል መለሊኽ ይጸንዑ። ካብቲ ሰብሲ፣ ማለት ካብ መርዓትሲ መለሊኽ ይጸንዕ ኮይኑ፣ መለሊኽ ይጸንሕ፣ መርዓት ትፋኖ። ሕጂ ኣብዚ መለሊኽ ዝቕድመሉ ዝጸንዓሉ እዋን፣ ጓል ኣንስተይቲ ቅድሚ መለሊኽ ትኸደሉ እዋን ኢና በጺሕና ዘለና። ብጣዕሚ ዘስደምም ነገር እዩ፣ ምሽ ኣለካ? ኣብዚ እዚ ማለት ክነስተውዕሎ ኣለና። በጃኹም፣ በጃኹም፣ ከምዚ ደረጃ እዩ ተበጺሑ ዘሎ። እቲ ቃል ኪዳን ክሳብ ክንድዚ እዩ ፈኺሱ፣ ፈኪስ ኮይኑ። ሕጂ ንዓኹም ከም ኣብነት ዘምጸናኩም፣ ከም ምንታይ፣ ከም መንእሰያት ምዃንኩም፣ ንኣሽቱ ምዃንኩም እምበር፣ ኣብ ሓዳር ንዓና ዝወለዱ ኣቦታትና 40 ዓመት፣ 50 ዓመት፣ 60 ዓመት እዮም ገይሮም። ንሳቶም ኣብ ቦትኡ ከሎ፣ ጽኑዕ ከሎ፣ እዞም ሕጂ ወለዶ ግን ልክዕ ናቱ መሓዝኩም፣ እዞም ኣርባዓታት፣ ኣርባዓን ገለን በጺሕኩም ዘለኹም፣ ካብኡታት ኣይትሓልፉን ኢኹም ዕድሜኹም። ሕጂ ንስኻትኩም ግን ልክዕ ናይ ኣቦታትኩም ሒዝኩም፣ ከይተማነኹም፣ ከይረኣኹም፣ ንደቅኹም እንዳረኣኹም፣ ነቲ ሓዳር እንዳረኣኹም፣ መጀመርታ ነቲ ሓዳር፣ ሕጂ ኸኣ፣ ሕጂ እሞ ዝያዳ ከማን እንታይ ኮይኑ ይስምዓካ? ንስኻትኩምሲ ዋላ ሸይጣን እውን ኣብ መንጎ ዝኣትወኩም ኣይኮነን፣ ተስፋ ዝቖረጸ ኮይኑ ይስምዓኒ። ሕጂ ገለገለ ሓዳር እንታይ ይብሉ መሲካ? ሸይጣን ኣትዎ፣ ወሪድዎ ሸይጣን፣ ሓዳር ሓዳር ኣይከይድን። ኣበይ ደኣ ከይድ? ኣይከይድን እዩ። ባዕልኻ ጋብ ምስ ከፈትካሉ እዩ እቲ ሸይጣን ዝኣትወካ። ተረዲእካ ኣሎ? ምኽንያቱ ሸይጣን ዝኣቱ ነይሩ እንተዝኾነ ኣብ ሓዳር ነቦታትና ምኣተዉ። ሰይጣን ባዕሉ ዝሰጣ። ኦ፣ ሸይጣን ዝኣትወሎም ቦታታት ኢኻ ክትዓብስ ተደሊ። እወ፣ ሕጂ ንስኻ ግን ንሸይጣን ዝጽውዕ ስራሕ ትሰርሕ እንድሕር ኮንካ፣ ኣብ ባእስን ኣብ ገለን እንተለዎ ሸይጣን ኣሎ። ሸይጣን ኣብ ጸሎትን ገለን ኣይጸንሓካን እዩ። ኣብ ምክብባርን፣ ኣብ ምፍቓርን፣ ኣብ ሓወይ ሓፍተይ የለን። እንክባ ኣነ ቅድመኺ ባድፋኣኒ ገለ መለ ኣይጸንሕን እዩ። ሸይጣን ኣብ ከምኡ ይፈቱን እዩ። ኣብዚ ግን ኣነ ሕጂ እቲ ሸይጣን ድሓይሽ ኮይኑ ይስምዓኒ። ክሪኦ ከለኹ እዚ፣ ምኽንያቱ ንቃል ኪዳን ዳርጋ ገዲፍዎ እዩ ከማን። እንታይ ኮይኑ ስምዓና ኣነ ናይ ብሓቂ ከም ዕላል ኮይኑ ክሪኦ ሸይጣን ስኸላ ባዕሎም ካባይ ይጎዱ፣ ባዕሎም ክምትንዎ እዮም፣ ሳልስቲ ክጸንሑ እዮም ደሓን ገለ ኢሉስ ኣብ ካልእ ዳይቨርት ኣትዩ። ከምዛ ዝበልካያ እኮ፣ ለሊኽ ዝጸንዓሉ፣ በራድ ዝጸንሓሉ ግዜ መጺኡ። እወ፣ ኣብ ከምዚ ኢና ደረጃ። ሕጂስ ከምዚ ዓይነት ክኸውንሲ፣ ማለትሲ፣ 13 ዓመት ኣብ ሓዳር ጸኒዕኩም ንስኹም፣ 13 መዓልቲ ዘይጸንሕ ሓዳር፣ እሞ እዚ ኩሉ ክዳን፣ እዚ ኩሉ ወጻኢታት፣ እቲ ኩሉ ገለመለ ኣውጺኻ፣ ዋላ ብወጻኢታት ክንሪኦ ከለናስ፣ እሞ ከቢድ እንታይ እዩ። እዩ? ትካል እኮ፣ ዳርጋ ትካል ተጥፍእ ኣለኻ። ኣብዚ እዩ ዘሎ። ሕጂ ሓደ ሓደ ዕላላት እንዳምጻና እንዲና ክንከይድ። ኣብ ካልእ ከኣኒ እንታይ ይብል፣ ውስኽ ኣቢለ ብኣ ወዲ ሃይለ ሓወይ ኣፍ ገይረካ ደኣ እምበር፣ ኣብ ሓዳርኩም፣ ማለት ኣብቲ ውሽጢ ሓዳር ምስ ኣተኻ፣ ናይ ሰበይትን ናይ ሰብኣይን ስራሕ ዝበሃል ኣሎ ድዩ? ሕጂ ንበል፣ ንስኻሲ ሰበይትኻ ደቂሳ ተጸኒሓትካ ወይ ደኺማ ተጸኒሓስ፣ ቡን፣ ወላ ናውቲ ቡን ክትቅርበላ፣ ወይ ከዓ ፍሉይ ነገር ኣነ ይገብረላ ነይረ እየ፣ ቅድሚ ሕጂ ከምዚ ገይረ ይሕግዛ ነይረ እየ ንሰበይተይ። ክሳብ ክንድዚ፣ ሕጂ ግድን ድያ ምሳሕ ክትቅርበልካ ዘለዋ? ግድን ድያ ጸብሒ ክትገብር ዘለዋ? ማለት ኣብቲ ውሽጢ ሓዳርካስ እንታይ እጃም ነይሩካ ንስኻ ከም ሰብኣይ? ቀዳመይቲ ሕቶ ዘላ እንታይ እያ? ናይ ሰብኣይን ናይ ሰበይትን ዝበሃል ኣሎ ድዩ? እንዳረኣኻያ እንዳሰማዕኻስ፣ ኣይ፣ ባዕላ ድሓን ክተልዕሎ እያ፣ ባዕላ ድሓን ክትገብሮ እያ ትብሎ፣ ትገድፎ፣ ሸለል ትብሎ ነይሩ ዶ ኣይነበረን? ኣብዚ ተረዲኣትካ ክትኮን እታ ሕቶ? ብጣዕሚ ጽቡቕ፣ ተረዲኣኒ ኣላ። እወ፣ ብጣዕሚ ጽቡቕ ሕቶ እዩ። ኣነ ንእግረ መገደይ እውን ከምዚ ኣብርሃም ሓውና ወይ ኣንቲኮ ዝብሎ ዘሎ፣ ኩሉ ሰብ ክመሃሮ ዘለዎ ስራሕ ኣብ ክልተ ሰብ ቃል ኪዳን ናይ ማዕረ ምዃኑ እዩ ዝኣምን። ምኽንያቱ ኣቦታትና ብጣዕሚ ጽኑዓት ከለዉ ኣብ ቃል ኪዳን እንታይ ነይረቶም? ስራሕ ንሰበይቲ ዝምልከት እዩ፣ እዚ ኸኣ ናይ ሰብኣይ ዝምልከት እዩ ዝበሃል ነይራቶም። እዚኣ ነይራቶም ሕማቕ። ኣብዚ ዘሎ ወለዶ ግን ኣምላኽ ይመስገን ኣነ ከም ሙሴ ማለት እዩ ሳላ ገድሊ፣ ብጻይነት ዝበሃል ኣብኡ እየ ወሪሰዮ። ሕጂ እቲ ብጻይነት ናይ ሰበይቲ ስራሕ ኢሉ ዝተሓዘ የለን፣ ናይ ሰብኣይ ኢሉ ዝተሓዘ ስራሕ የለን። ሕጂ እምበሽ ናይ ገዛ ስራሕ ካብ ዝገርመኩም ማዕረ ኢና ንሰርሖ ተበልና ምግናን ኣይኮነን። ኣነ ንበዓልቲ ቤተይ ማስኣያ ክዳን ንሓጽብ፣ ዋላ መግቢ እውን ክሰርሕ ጸገም የብለይን። ንሳ ተተጸልየዋ ኣነ ዋላ ሓንቲ ጸገም የብለይን ክሰርሕ ባዕለይ። ሕጂ እዚ ልዕልዮ፣ እዚ ከልዕልዮ ዝበሃል የለን፣ ማዕረ ኢና ኣብ ገዛ ተሳትፎና። ክዳን ክሓጽብ እኽእል እየ ምስኣ፣ ምስኣ ወትሩ እየ ዝሓጽብ፣ መግቢ እውን ምስኣ ሰርሕ ጸገም የብለይን ማለት እዩ። እዚ ሕጂ ኣብቲ ገድሊ ዘውረስክዎ ባህሪ እዩ እምበር ካብ ኣቦይ ካብ ኣደይ ዘውረስክዎ ኣይኮነን። ኣቦይ እንዳጠሓነት፣ ቆልዓ እንዳበኸየ፣ ቡን እንዳገበረት፣ ሓሰር ንምዕራይ እንዳሃበት ስቕ ኢሉ እዩ ዝሪኣ ነይሩ። ኣባይ ግን ከምኡ የለን። ማዕረ እቲ ናይ ገዛ ስራሕ ማዕረ ኣይ ድብጽሓኒ፣ ማዕረ ኣይ ከድብጽሓ። ክዳን እሳ ትሕጸብ ኢለ ሕቖኣ እንዳተሰብረ ስቕ ኢለ ይሪኣኒ። ቆልዓ፣ ሕጂ ቆልዑ ምስ መጹ ከማን፣ ቆልዑ እንተሒዛ ኣነ መግቢ ክሰርሕ ጸገም የብለይን ማለት እዩ። ኦኬ። ሓባር ናይ ስራሕ እዩ። በቃ። ወይዘሮ ብስራት ካብዚኣ እንታይ ርእይቶ ኣላትኪ? ማለትሲ፣ ናይ ሰብኣይ ስራሕ እዩ እዚ፣ ኣነ ይገብሮን እየ፣ ንሱ መጺኡ ይግበሮ። ገለ ኢልኩምሲ ከምኡ ሓሲብኪ ትፈልጢ ዶ? ወላ ኣብቲ ሓዳርሲ እንታይ ክኸውን እዩ ዘለዎ? ማለትሲ ናይ ሰብኣይን ስራሕ እዩ፣ ናይ ሰበይቲ ስራሕ እዩ። ሰብኣይ ላዕሊ፣ ሰበይቲ እያ ትሕትኡ፣ ከምዚ ክትገብር ኣለዋ ዝበሃልሲ ነይርኩም ዶ? ፍጹም ኣይነበረናን። ማዕረ ማዕረ ኢና ንሰርሓ ኸኣ ማለት እዩ። ማዕረ ማዕረ ኢና ንሰርሓ። ኩሉ ዘድልየና ንብረትና ብሓንሳብ ማዕረ ማዕረ፣ ክዳውንትና ኹን ዋላ መግብና ኹን ገዛ ምልዓል ኹን ማዕረ ማዕረ ኢና ንሰርሓ። ኦኬ፣ ጽቡቕ፣ ጽቡቕ፣ ጽቡቕ። ደሓን እዚ ምልክት ከም ዝበልክዮ እንድዩ፣ ናይ ጽንዓትኩም እንዲኹም ትገልጹልና ዘለኹም። ግን ኣሎ፣ ምሽ ናይ እዝስ ዋ፣ ኣይፋሉን፣ እዝስ ሙሴ ክሰርሖ የብሉን። እዚስ ናተይ ስራሕ እዩ። ንዓ ሙሴ ግደፍዋ። በንጻሩ እውን ሙሴ እውን ከምኡ። ምሻሎ ናይ ኣቦታትና እኮ እንታይ ነይሩ? እሶም ማሕረስ በረኻ በረኻ ስለ ዝውዕሉ፣ ኣዴታት ከኣ ደቀንን እቲ ናይ ቤት ናይ ገዛ ገለ ስለ ዝዓያ ነበረ። ሽዑ እቲ ናይ ደቂ ኣንስትዮ ኮይኑ፣ እቲ በረኻ በረኻ ናይ ደቂ ተባዕትዮ። ሕጂ ብኸምኡ ስለ ዘዕበዩና ኢና። ግን ኣብዚ ሕጂ ዘመናውነት ኣምጺዎ ድዩ ዋላ ምስ ህሉው ኩነታትና ዳርጋ ኣብ ቤትሲ ምሻሎ ሰበይቲ እውን ትወፍረሉ ግዜ መጺኡ ማለት እዩ። ሕጂ ምስ ከምዚ እዩ ትው ኢልክስ ስራሕ ውዒልክስ ክሓጽብ ኣለዎ ድዩ ግድን? ወይ ክኽሽን ኣለዎ ድዩ? ወይ ከኣ እስኺ ቆልዓ ምጽእ ኢሉስ እሱ ድዩ ቆልዓ ክኣሊ ዘለዎ ወይ እስኺ? ምሽ ኣሎ ናይ ሰበይቲ ስራሕሲ ፍሉጥ እዩ ናይ ሰብኣይ። ገሊኤን እውን ኣለዋ ደይቅበልኦ ሰብኣይ ክሕግዘን። ሕጂ ኣብዚ ርእይቶኺ ከመይ እስከ ብስር? ምስቲ ኩነታት፣ ምኽንያቱ እስኽስ ኣብነት ኢልና ኢና ኣምፂናኪ ዘለና። ኣብዛ ናተይ እንድየ ክኣቱ ዘለኒ ማለት እዩ። ኣብዛ ናተይ ብሰንኪ ኩነታት ባዕለይ ዘምፃእክዎ ጭንቀት ብዘይምውላደይ፣ ካብቲ ጥዕየ ዝሓለፍክዎ፣ ሓሚመ ዝሓለፍክዎ ግዜ ስለ ዝበዝሕ ነበረ፣ ዝበዝሕ ናብራ ገዛ ሙሴ ዋላ ብደገ ውዒሉ መፂኡ ሓሚመ ደቂሰ ተፀኒሐዮ፣ ናይ ገዛ እውን እዩ ዘማልኣለይ ነይሩ ማለት እዩ። ሕጂ ክሰርሖ እኮ ዋላ ዘይግብኦ ነይሩ እንተኾነ፣ ግን እቲ ፍቕሪ ንኸርእየኒ ኢሉ ዝሕግዘኒ ነበረሲ፣ ኣነ ብጣዕሚ እየ ዘመስግኖ። ንዝኾነ ደቂ ኣንስትዮ ወይ ኣሕዋተይ፣ ደቂ ተባዕትዮ ኣሕዋተይ ከዓ ከምዚ ናትና ገይሮም ክተሓጋገዙ፣ እምበሽ ነቲ ናብራኻ ነቲ ፍቕርኻ ስለ ዝዘልድል ክሕግዝዎም ወይ ክሕግዝኦም እየ ዝደሊ። እዚ ደሓን ሙሴ ኣይትሕጸብ ወይ ከምዚ እውን ኢለ ኣይፈልጥን እየ። ይሕግዘኒ፣ ኣነ ከዓ በታ ዝዓቕመይ ከዓ ንዕኡ እውን ትሕጉስ እየ ዝበልክዎ ነገር ከዓ ይሕግዞ ማለት እዩ። እስከ ጣቕዕሉ እስከ ንሙሴ ብዘርኣያ ክብሪ። ክቡራት ተዓዘብትና፣ ንስኹም እውን ኣብቲ ትከታተልዎ ዘለኹም ክብሪ ሂብኩም ኣጣቕዑ። እጃም እንታይ ክኸውን ኣሎ ምስኣ ማለት ቅጽል ኣቢልካ ሙሴ ኣሎ። እወ፣ እሱ እዩ፣ ማለት ሲ ሰብኣይሲ እንታይ ክኸውን ኣሎ እጃም? ንሳ ክትገልጾ ጸኒሓ እኒኦ። እወ፣ ወይ ሰብኣይ፣ ከዓ ሰበይቲ እንታይ ክኸውን ኣሎ እጃም? እቲ ነቲ ምትሕግጋዝ ዘምጽኦ ፍቕሪ እንድዩ። ፍቕሪ እንተልዩ ኩሉ ኣሎ ማለት እዩ። ኣብቲ ስራሕ ትሰርሕ ዘለኻ እውን ኣይስማዓካን እዩ። ምኽንያቱ እቲ ናይ ሰበይቲ ክትሰርሖ ከለኻ ናይ ሰብኣይ ስራሕ ትሰርሕ ከም ዘለኻ ይስማዓካ። ኣብቲ ናይ ሰብኣይ ስራሕ ከኣ ንሳ ክትሰርሕ ከላ ኣብቲ ናይ ሰበይቲ ትሰርሕ ዘለኻ ይስምዓ። ምኽንያቱ ፍቕሪ እዩ ዘሎ። ስራሕ ንሰብኣይ ንሰበይትን ተሓዘ ስራሕ የለን። ሕጂ ኣነ እንታይ እየ ዝብላ፣ ኣብቲ ናይ ሰብኣይ ነገር ክብድ ዝበለ ኣይተልዕል፣ ባዕለይ ከልዕሎ እየ። እቲ ፍኹስ ዝበለ ግን ንስኺ እየ ዝብላ። ሕጂ ማይ ንኣብነት ንገዛ ርእሱ ጀርደን ክብድ ይብል ንጓል ኣንስተይቲ። እሞ ግደፍ እዩ ጀሪካን። እወ፣ ሰንኬል ኣይሰከምን፣ ባዕለይ ክስከሞ እየ። ኣብ ምሕጻብ ክዳን ድዩ ኣብ ገለ ግን ማዕረ ኢና፣ ካላስ ማዕረ፣ ኣምላኽ ይመስገን ማዕረ ኢና ንጓዓዝ። ሕራይ፣ ክቡራት ተዓዘብቲ፣ ተኸታተልቲ እዚ ቻነል፣ ናተይ ከምዚ ድርቕ ዝበለ እዩ ሕቶታት። ናይ ብሓቂ ከዓ ፈሪሐ ከዓ ስቕ ዝብሎም ሕቶታት የብለይን። እቲ ክምልስ ዝኽእል ክምልስ እዩ፣ እቲ ናይ ብሓቂ ክሓትት ዝኽእል። ካብ ደስተውዓልክዎ እየ ክሓተኩም፣ ካብ ደስተውዓልክዎ እየ ክሓተኩም። ማለት ዝሪኦ ዘለኹ ነገራት እዩ። ሕጽር ኣቢልኩም ክትምልሱለይ ኢኹም። እንታይ ይርኢ ኣለኹ ብዛ ዓዲ፣ በዚ ዌብሳይታት ወይ ኢንተርነት ገለ መለ ገለ ቻት ሰብ ይገብር እዩ። ካብቲ ጠንቅታት ሕጂ እዚኢታት ትመጽእ እዩ። ሓንቲ ዝወለደት በዓልቲ ቤት፣ ብፍላይ ኣብ ኣዋልድ፣ ብፍላይ ነዋልድ እየ ታሽም ገይረ ክዛረብ፣ እቶም ዝወለዱ እውን፣ ሰብ ሓዳር እውን ታሽሙ ማለት ንሕፍያ ዝገድፈሎም ኣይኮንኩን፣ ንክልቲኹም እያ። ግን ብፍላይ ጽልዋ ዝፈጥር ግን ኣብ ኣዋልድ እዩ። ወሊደን እየን፣ ሰብ ሓዳር እየን። ኣብ ቲክቶክ ክስዕስዓ ንርእየን፣ ከምዚ እንዳሳዕስዓ ገለመለ ኣብ ቲክቶክ ድወለዳ ከለዋ፣ ደቀን ብድሕሪት ጫጭ ብሉ፣ ዘይተደለየ ክዳውንትን ዘይተደለየ ኣብቲ ሓዳር ዘባእስ። ሕጂ ብዓይኒ ናተን ጽባቐ ጥራይ ድየን ዝርእየኦ ዘለዋ እተን ኣዋልድ፣ ወላ ብዓይኒ ቤተሰብ፣ ቤተሰብ ርእየ እዩ፣ ሕብረተሰብ ርእየ እዩ። ኣንታ እዚኣስ መርዓውቲ ዶ ኣይኮነት ርእየ? ናይ ቆልዓ እዩ፣ እቲ ማለት ናይ ንኣሽቱ ቆልዑ ናይ መጻወቲ ዓይነት እዩ። ቲክቶክ ዝበሃል ሲ ቀንዲ ዕላምኡ እንታይ መሲልካ? ናይ ኣድቨርታይዝመንት እንድዩ። ቲክቶክ ዝግበር ኣድቨርታይዝ ትገብረሉ እዩ። ግን ዳርጋ መብዛሕተን ኤርትራውያን ኣዋልድ ኣድቨርታይዝ ናይ ነብሰን ኣብኡ ክገብራ ትርኢ። ሕጂ ነታ ክልተ ዝወለደት፣ ሰለስተ ዝወለደት፣ ንኹለን ኣይኮንኩን ዝዛረብ ዘለኹ፣ እተን ከምኡ ገይረንሲ ንርእየን ኢና። ኣንታ እዚኣስ ወሊዳ ዶ ኣይኮነትን? ኣንታ እዚኣስ ተመርዕያ ዶ ኣይኮነትን? ኣንታ እዚኣስ በዓል ቤት የብላን ድዩ ንብለሉ ግዜ ኣሎ። እተን ዝበዝሓ ኣብ ሓዳረን ጽኑዓት እየን። ኣብ ከምኡ እውን ቅልቅል ምልቅል ድብላ ኣይኮናን። ገሊአን ግን ወሊደን ኣብኡ ኸዓ እንደገና ኸዓ ሜክኣፕ ጌርካ፣ ገለ ጌርካ፣ ከምዚ ይመጽእ ሓደ። ደሓር ምስሕሓብ መጽእ እሞ ኣብቲ ምስሕሓብ ነቲ ሓዳር ጠንቂ ይኸውን፣ ጠንቂ ይኸውን። ሽዑ ዝተወለዱ ቆልዑ ኣብ ሽግር ኣትዉ። ሕጂ ወሊድካ፣ ሓንቲ ሕቶ እዚኣ እያ። እዛ እንታይ መኽሰብ ኣለዎ ማለት እየ? በዓል ሓዳር ኮንካስ ኣክንዲ ብዛዕባ ሓዳርካን ብዛዕባ ናብራኻን ብዛዕባ ታእሽምኻን ኣክንዲ ትሓስብሲ ኣብ ቲክቶክ መጺኻ ምውዓልሲ እንታይ ይዓብስ? ሓደ። ካልኣይ ከኣ ወሊድካ ኣብ ሓዳር ወሊድካ ዘሚትካ ገለመለ ፍትሕ የጋጥም እዩ። ማለት ብዝኾነ ምኽንያት ፍትሕ ከጋጥም ይኽእል። ፍትሕ በዝን በዝን የጋጥም ኣይትብልን ኢኻ። ከጋጥም ይኽእል እዩ። ወላ ምጽውዋር ክጠፍእ ይኽእል እዩ። ምምልላእ ክጠፍእ ይኽእል እዩ። ግን መን ይህሰ? መን ይህሰ? ቀዳማይ ከም ሰብኣይ እስከ ኣቶ ሙሴ መን ይህሰ? ሰብኣይ ዶ ይህሰ ኣብቲ ሓዳር ምብትታን? ሰበይቲ ዶ ትህሰ ኣብቲ ሓዳር ምብትታን? ወላ ቆልዑት እዮም ዝህሰዩ? መን እዮም ዝህሰዩ? ሕጂ እንታይ ከ ክግበር ክኽእል ኣለዎ ትብል? እስከ እንታይ ተመክሮ ኣለኩም ወይ ከዓ ዝሰማዕኹሞ ወይ ከዓ ክተመሓላልፎ ትደልዩ መልእኽቲ ሕፅር ኣቢልካ? እወ፣ ሕጂ ብዛዕባ እታ ኣቐዲምካ ዝሓተትካያ ናይ ቲክቶክ እንድየ ክምልስ። እወ። እቲ ዝግበር ዘሎ ናይ ቲክቶክ ብጣዕሚ እዩ ዘሕዝን። ኣነ ከም ትብሎ ዘለኻ ካብቶም ኣዝየ ክውግዶ ዘለኒ ወይ ክሕደግ ኣለዎ ኢለ ዝሓስቡ ዝዛረቡ ሰብ እዮም። ምክንያቱ ቲክቶክ እንታይ እዩ ረብሕኡ? እሶም ገንዘብ እዮም ዘእትውሉ ዘለዉ። ንሕና ከ እንታይ ነእትዎ ኣለና? ዋላ ሓንቲ ነእትዎ ኣለና። ሕጂ ሸይጣን እወ፣ ናይ ሰይጣን ስራሕ እዩ። ሕጂ እቶም መንእሰያት እስከ ደሓን በተሓሳስቦም ድሕሪት ኣለዉ ንበሎም። እተን ዝወለዳ ዝዘመዳ፣ እቶም ዝወለዱ ዝዘመዱ ኣብ ቲክቶክ መዓልቲ እንታይ መኽሰብ እዩ? ሕጂ ንሪኦም ኣለና፣ ኣዴታትና 9 ወርሒ ሙሉእ ጥንሰን ሸፊነንኦ ከዳ። ኦኬ፣ እወ፣ ጽቡቕቲ እዚኣ ኻ፣ እወ፣ እዛ ሸፊነንኦ ከዳ። እወ፣ እዛ ታእሽሙ ዝበልክያ፣ እወ። ሸፊነንኦ ከዳ። ሓታ እንዳ ሓሰብኩ ከለኹ ኣብ ቅድሚ መመላእታ ክትኮነካ ነቲ ሰብ ከዓ ብሩህ ክኾኖ፣ ቤቢ ሻወር ድዮም ገለ እዮም ዝብልዎ? ቤቢ ሻወር፣ እወ። ቤቢ ሻወር ኮሊፈካ ዳ እምበር፣ ኣብዚ ቤቢ ሻወር ሲ ከምኡ ኣጋጢምኒ ኣሎ። ኣነ ጥንሲ ተገይጽካ ባላንቸና ትመስል ሲ እንታይ እዩ ትርጉሙ? እዚኣ ኸዓ ምስ ኣልግብ ኣቢልካ። እወ፣ ሕጂ እቲ ቲክቶክ 24 ሰዓት ኣብኡ ክድንስ፣ ክስዕስዕ፣ ቅልጽምካ ከተርኢ ሓደ፣ ንሕና እኮ እግዚኣብሔር ኣምላኽ መጀመርያ ክፍጥር ከሎ ኣቦና ኣዳም ሲ ሕፍረት ጥራሕ ነብሱ ነቲ ሕፍረት እውን ኣይከፈተን። እወ፣ እወ። ብፍላይ ነቶም ሰብ ሓዳር፣ ሰብ ሓዳር ዝወለዱ እዩ። እቶም መንእሰያት ግን ናቶም እዩ ደሓን። እወ፣ እተን ኣብ ሓዳር ዘለኽን ኣዋልድ ኣሕዋተይ፣ እቶም ኣብ ሓዳር ዘለኹም ኣሕዋተይ ኣወዳት ግን ሕፍረትካ ዘቕልዕ ቀሊዕኻ ኣብ ቲክቶክ ምውዓል መኽሰብ ኣይኮነን፣ ክሳራ እዩ። ስለዚ ተኣለዩሉ ጥራሕ እየ ዝብሎም፣ ተኣለዩሉ። እዚ ቤቢ ሻወር ተባሂሉ ኣዴታትና ሲ ወዮ ደይክወል ኮይንወን እምበር 9 ወርሒ ሙሉእ ከምዚ ኢለን ከዊለንኦ ዝኸዳ። ሕጂ ግን ንዕ ረኣይኒ፣ ንዓ ረኣየኒ እንዳተባህለ ኣብ ፌስቡክ ዘርጊሕካ ዝወዓል ዘሎ ብጣዕሚ ሕማቕ እዩ እሞ ካብዚ ከምዚ የድሕነና። ነውሪ ከዓ ጌጋ እዩ። ዓስቡ ናቱ ከዓኒ ህፃናትና ጥዑያት ይውለዱ የለውን። ህፃናትና ብጣዕሚ ሕማቕ፣ ፅቡቕ ኣይኮነን። ንረኣይካ እውን ፅቡቕ ኣይኮነን። ስለዚ ስጋብ ማርያም ብፅቡቕ ትመፃክን ኣብ ገዛኽን ተሰተራ ጥራሕ ይኸውን። በቃ ሕራይ፣ ወይዘሮ ብስራት ከ እንታይ ኣለኪ ብዚ ርእይቶ? እዞም ሰብ ሓዳር ወሊዶም ኣብ ቃል ኪዳን እንከለዉ እንተስ ብድሕሪ ሰብኣያ እንተስ ኣብ ቅድሚ ሰብኣያ ኣብ ቲክቶክ ትውዕል ምዕባለ ዶ ትብልዮ? ወላ ነቲ ሓዳር ከ ጠንቂ ይኸውን ዶ? ከቢድ ጠንቂ፣ ብጣዕሚ ከቢድ ጠንቂ እዩ። ኣብ ገዛኽን ኮፈላ ተሰተራ ክብለን ጥራይ ዝደሊ። ቲክቶክ ዋላ ሓንቲ ረብሓ ስለ ዘይብሉ ሓዳርክን ግበራ፣ ደቅኽን እለያ። ምኽንያቱ ውላድ ንዕኡ ርኢ ስለ ዝዓቢ ዘሎ እንታይ ዓይነት ውላድ ኢና ክነዕቢ፣ እንታይ ዓይነት ቆልዑት ኢና ክነዕቢ? ካብዚ ተኣለያ ክብለን እየ ዝደሊ ነቶም ኣብኡ ዝውዕሉ ህዝቢ ማለት እዩ። ነዚ ናይ ቤቢ ሻወር ከዓ እንድዒ ብጣዕሚ ከቢድ እዩ። ኣምላኽ ኣዴ ማርያም ብሰላም ስጋብ ትመፀካ ሲ ነብስኻ ሰቲርካ ነብስኻ ከዊልካ እንተኸድካ እቲ ዝሓሸ እዩ። እዚስ ኣምላኽ ዘይፈትዎ ስራሕ እዩ። በቃ ትብል። ሕራይ፣ ኣብቲ ሃስያ ዝበልናዮ ኣብታ ካልኣይቲ ሕቶ ኸ ሃስያ መን እዩ ድህሰ? እወ፣ ሰብኣይ ድዩ ድህሰ? ሰበይቲ ድያ ትህሰ? ቆልዑት እዮም ድህሰ? እስከ በብደረጃ ጌርካ ቀዳማይ ድህሰ መን እዩ? ቀዳማይ ኣነ እኮ ተሃሳይ ዝብሎ ኣብ ትሕቲ ዕድመ እንተሃልዮም ቆልዑ እዮም። ምኽንያቱ ውሉድ ክልተ ፍቕሪ ናይ ክልተ ወለዲ በሊዑ ክዓቢ ክኽእል ኣለዎ። ማይ ንመግብን ጥራሕ ኣይኮነን ዘድልዮ። ብዝያዳ ውሉድ ናይ ክልተ ኣቦን ኣደን ፍቕሪ በሊዑ ተኾስኪሱ ክዓቢ ክኽእል ኣለዎ። ኩስቶ ወደይ፣ ኩስቶ ጓለይ እናበልካዮ። እታ ሰበይቲ እውን ነታ በዓል ቤታ ኩስቶ ሓወይ፣ እሶም እውን ኩስቶ ሓብተይ ከም ኣሕዋት እናተገላለጹ እንተዓብዮም እዞም ቆልዑ እዚኦም ኣይህሰዩን እዮም። ኪዲ እባ ባዕልኺ ትፈልጢ ተባሂሎም ሓዳር ምስ ተበተነ ግን ቀዳሞት ቀዳሞት ሃሰይቲ ቆልዑ እዮም። ካልኣይቲ ካብ ጓል ኣንስተይቲ እያ። ወዲ ተባዕታይ ግን ቀለብ ክቕልብ ይኽእል እዩ፣ ግን ካብቲ ገዛ እንተወፂኡ ብዙሕ ተሃሳይ ናይ ኣእምሮ ክኸውን ይኽእል እዩ፣ ግን ተሃሳይ ቀዳማይ ህፃን እዩ፣ ድሕሪኡ በዓልቲ ቤት እያ፣ ድሕሪኡ ከዓ ሰብኣይ ማለት እዩ። ሕጂ ወይዘሮ ብስራት ከ? እዎ፣ ቀዳሞት ቆልዑት እዮም ዝህሰዩ፣ ድሕሪኡ ከዓ እታ ጓል ኣንስተይቲ ብዓብዩ ማለት እዩ። ብጣዕሚ ከቢድ እዩ። እስከ ወይዘሮ ብስራት፣ ኣይግበሮ፣ ኣይግበሮ፣ ኣይገብሮን እዩ ካባኹም ከዓ። ርኢና ኢና ክንደይ መስገደል ሓሊፍካ፣ ሕጂ ብትርከ ምርከ ወላ ሓደ ነገር ከምዚ እንታይ ዘጋጥመኪ ነይሩ? እንታይ ደሲሽን ምወሰድኪ? እንታይ ውሳኔ ምወሰንኪ? ማለትሲ ከመይ ተሃስያስ ከመይ ይመጸክን? ከቢድ እዩ ብጣዕሚ። ኣይ ክመጸኒ ደልን እንዲ ብጣዕሚ ግን ከቢድ እዩ። ከመይ የስካሕክሓኪ ዶ? እወ ብጣዕሚ። ደቀይሲ ምስ ሓዳረይ ኮይነ ማሚቑ ከዕቢ ደኣ እምበር ክንፈላለ ብሓንጎለይ እውን ሓሲበ ኣይፈልጥን። ክመጸኒ እውን ኣይደልን እየ። ሕራይ። ክቡራት ተዓዘብቲ፣ ሕጂ እውን ወዲ ሃይለ ናቱ ሕቶታት ኣለዎ። ኣነ ክሳብቲ ካልእ ሕቶታት ዝሓቶም፣ ናብ ወዲ ሃይለ ከሰጋግረኩም እየ። ሕራይ፣ የቐንየለይ። ከምዚ ክጠቕስዎ ዝጸንሑ፣ ብፍላይ ኣብዚ ናይ ማሕበራዊ ሜድያ ማለት እዩ፣ ንእሽተይ ክምልኣሎም፣ ኣይትጠቐሙ፣ ቲክቶክ፣ ፌስቡክ፣ ዩቱብ፣ ካልእ ማለት ኣይትጠቐሙ ኣይኮኑን ዝብሉ ዘለዉ። ማለት በቲ ጽቡቕ ነገሩ ክንጥቀመሉ ኣለና። ቲክቶክ ንኣብነት ሕጂ ባህልኻ ተላለየሉ፣ ስነ ምግባርካ፣ ውሕልነትካ፣ ጽባቐኻ እንድሕር ኣላሊኻሉ ጽቡቕ ነገር እዩ። ከምዚ ክጠቕስዎ እንድሕር ኣሉታዊ ጎንታት ግን ነቶም ቆልዑ ዝመጽእ ሳዕቤን ጽባሕ ንግሆ እንታይ ወለዶ ኢና ከነፍሪ ማለት እዩ። ምኽንያቱ ንስኻ ተሕልፎ ዘለኻ፣ ጸበባን መስገደላትን ካልእን ካልእን ነውጺ ናይ ቋንቋ ኣሎ፣ ናይ እቲ ማሕበራዊ ጸገማት ኣሎ። እዚታት እንዳሓለፍካ እንደገና ንርእሲኻ ክትዘናጋዕ ክትብል ምዝንጋዕ ጽቡቕ እዩ። ዋላ ምስዕሳዕ እውን ባህልና እዩ። ግን በገባቡ ክኸውን ንዑ ንምባል እዩ ሕጂ ከም ኣብነት ተጠቒሱ ዘሎ። ጽቡቕ፣ ሕጂ፣ ናብቲ ካልእ ሕቶታት ቅድሚ ምኻድና እንታይ ክንብል ኣለና? ምስ ከምዚ ክግለጽ ዝጸንሐሲ፣ ሎምሲ እቶም ኣቑሑት ናይ መርዓውቲ ዝጸንዑሉን ዝኸብሩሉን ግዜ በጺሕና እዩ ጠቒስዋ። ማለት ልዕሊ 13 ዓመት ጌርኩምሲ፣ ኣብዚ ሎሚ እዋንሲ ክንድኡ ከማን ምሽ ኣሎ። መዓልታት፣ ወላ ኣብ ወርሒ እሞ ንግደፎ፣ መዓልታት ምጽማም ዝስእን ኣሎ ሰብ። እዚ ኩሉ 13 ዓመት ሓሊፉ፣ ተጸሚምኩም፣ ነኺስኩም፣ ፍቕርኹም ተረኣኢኹም፣ ከምዚ ክንጠቕሶ ዝጸናሕና ኣብነት ክትኮኑ ኢልና ኢና ማለት እዩ፣ ንመንእሰያት፣ ነዚ ሓድሽ ወለዶ ናይ ሕብረተሰብና። ምኽንያቱ ንስኹም ንዓናስ ኣርኣያና፣ በቲ ሓደ እውን ሓበና፣ ንሕብረተሰብና ከኣ ክብሪ ኢኹም። ስለዚ እዚ ኩሉ ምስ ሓለፈስ ብድሕሪኡ እንታይ መጸ? ክቡራት ተኸታተልትና፣ ከምዚ ክንጠቕሶ ዝጸናሕና ማለት እዩ፣ ሳብስክራይብ ብምግባር ኣባላት ወይ ቤተሰብ ናይዛ ቻነል ንኹን። ድሕሪ ቁሩብ ዕረፍቲ ክንምለሰኩም ኢና። ናይዛ ሕቶ መልሲ ሒዝና ማለት እዩ። ምሳና ጽንሑ። ክቡራት ተኸታተልትናን ተዓዘብትናን፣ ብድሕሪኡ ኸ እንታይ መጸ ኢልና ሕቶና ኣቋሪጽናዮ ዝጸናሕና፣ መጺናኩም ኣለና። ነዞም ሸዊት ዝኾኑ ቆልዑ ሒዞምልና መጺኦም ኣለዉ። ሕራይ ሙሴን ብስርን ድሕሪ 13 ዓመት ልዕሊኡ ማለት እዩ ቆልዑ ተረኺቦም። እስከ ከመይ ነይሩ እቲ ህሞት እስከ? ማለትስ ጠኒሳ ብፍላይ እስከ ብስር፣ ምኽንያቱ ብዙሕ ሓርጎጽጎጽ እንዲኹም ኣሕሊፍኩም ከምዚ ዘዕለልኩምና። ጥንሲ መጺ ምስ ተባህለስ ከመይ ተሰሚዕክስ? መጀመርያ እስከ እንዲኺ ሰሚዕኪ ትኾኒ ብስር? ሓንሳብ እንዲና ነርና። እዋ። ኣጋጣሚ በቃ እቲ ጥንሲ ኣለኩም ምስ በለና በዚኣ ሓደ ሱዳናዊ፣ እንደ ሓጎስናስ በቃ ኣነ ሰንቢደ ጥራይ በቃ ዋላ ሓንቲ ክገልጽ ኣይከኣልኩን። ሙሴ ግን ብብኽያት በቃ ዓይኑ ተሓጺቡ ማለት እዩ። ኣነ ግን ኣይተሓጒሰ ኣይሰንቢደ ክልቲኡ ማለት እዩ ኮይነ። ድሒረ ገዛ ምስ በጻሕኩ ግን እንደ ሓጎሰይ ምቁጽጻር ስኢነ ብንብዓት በቃ ተሓጺበ። እተን ተቐበሉና ካንሸሎ ነይራ ሰይቲ ሓሙተይ እውን ተቐቢላትኒ። ብጣዕሚ በቃ፣ እንደ መግለጺ ኢኻ ትስእነሉ ትቀባብልኦ ማለት እዩ። እቲ ዝገበራልና ሽዑ ተሓጎስ ምስአን ኮይና ዝተኻፈልናዮ ንብምሉእ ቤተሰብ ሽዑ ኢና ደዊልና ነጊርናዮ ማለት እዩ። ዋ፣ እንታይ ንዓና ክትሕጉሱ ዲኹም ትማል ትማል ከይድኩም ንምንታይ ከምኡ ትብሉና? እሞ ኣምላኽ ወዲእዎ፣ ኣምላኽ ሂብና። ዋ፣ ትማል ትማል ከይድኩም ሕክምና ይበጻሕኩም ገለ ይበጻሕኩም ከመይ ገይሩ ከምኡ ይኸውን? ኢሉ እውን ሰብ እውን ብዙሕ ኣይኣመነን ማለት እዩ፣ ቤተሰብ ኩሉ ደጋጊምና። ኣይፍለጠክን ነይሩ ማለት እዩ፣ ከም ጥንሲ ንዓኽስ? ከመይ ሕክምና ምስ ከድኪ ክፈሊጥኪ? እዎ፣ ክንመጽእ ከለና ከምዚ ኣብ 2 ወርሒ 3 ወርሒ ጠጠው ስለ ዝብለ ዝነበረ፣ እዎ። ኣለኒ ኢለ እውን ኣይሓሰብኩን። ኩሉ ግዜ እውን ኣለኒ ኢለ ከይደ ሕክምና የብልክን ስለ ዝብሉ ዝጸንሓኒ፣ ወይ ከም ፈሪድ ኮይኑ ስለ ዝኸይድ ኩሉ ግዜ ዝነበረ ኣለኒ ኢለ ኣይሓሰብኩን። ኣብዚ ምስ መጻእኩ ግን ምስቲ ንፋስ ምቅያር ድዩ ምስቲ ጥንሲ ዘሎ ብጣዕሚ ሓሚመ ማለት እዩ። እዎ። 2 ሰሙን ሙሉእሲ በቃ ርእሰይ ተምላስ ብጣዕሚ ስለ ዝሓመምኩ ንሕክምና ምስ ከድና ሽዑ ጥንሲ ኣለና ማለት እዩ። እንታይ ኢልኪ ማለት እቲ ሓኪምሲ? እዋ ኣነ ኮፍ ኢለ ነይረ፣ ሓንቲ ሓፍትና እንድያ ከይዳ እቲ ወረቐተይ ሽንቲ ምስ ሃብክዎ ከይዳ ትመርመራ ኣምጺኣትለይ። ውይ መብሩክ ገለ ኢላ ምስ ሰበለትኒ ሲ ሓምል ዝበሃል ሲ ቋንቋ ስለ ዘይፈልጣ እውን ኣነ ኣይሓጎስ እዋ ሰንቢደ። ኣነ ኣይተቐበልኩዋን ንሳ ተቐቢላትለይ። ብጣዕሚ ሰንቢደ፣ ወላ ሓንቲ ክገልጽ ኣይከኣልኩን ከማን። ድሕሪ ሰዓት ይኸውን እየ ኣነ በቃ ሓጎሰይ ምቁጽጻር ስኢነ እምበር ኣብታ ሽዑ ህሞት ሲ ወላ ሓንቲ ሰንቢደ፣ ወላ ሓንቲ ነገር ኣይገለጽኩን። ሙሴ በይ ነይርካ ሽዑ? ብሓንሳብ። ኣብኡ ነይረ፣ ኮፍ ኢልካ ነይርካ ብሓንሳብ ነይርና ኮፍ ኢልና። ኣጋጣሚ ከምዚ ዝበልኩም እተን ተቐበላና ካንሸሎ ብርሃን ካንሸሎ ነይረን ሒዘናና ምስ ከዳ ንሕና ሕጂ እታ ከምዛ ዝበለታ ጥንሲ ሓምል፣ ንሕና ጥንሲ ንብሎ፣ ዓረብ ከ ሓምል ንብሎ ጥንሲ ማለት እዩ። ዶክተር ሓምል ምስ በለ እሰን ቅድሜና ስለ ዝመጻ ኣብዚ ዓዲ ቋንቋ ዓረብ ፈልጥያን ውይ ኢለን ከም ስርዓት ኣውየን፣ ከም ስርዓት ኣውየን። ምስ ኣውየያ ማልኩም ኣልሓበሽ ኢሎም እዚኦም ኣብ 13 ዓመቶም ጠኒሶም ኢሎም ማለት እዩ። ንእግረ መገደይ ከማ ሱዳናውያን ከመስግኖም ደልየ። ተሲ እቲ ዶክተር መብሩክ ያ ኣልፍ መብሩክ ኣልፍ መብሩክ ኢሉ ሰላም ኢልና ማለት እዩ። ብጣዕሚ ዘሐጉስ እንድዩ፣ ብጣዕሚ እዩ። ብጣዕሚ ተሓጒስና። ኣጋጣሚ ኣደ ማርያም መዓልታ ነይራ ሕዳር ጽዮን ማለት እዩ። ሽዕኡ ንገዛ ደውል ከምዚ ሎም ኣይኮነን ክቡር ረሲድ ብ10 ቅርሺ ኢኻ ፍርቂ ሰዓት ትዛረብ። ደውል ዋ ከምዚ ጥንሲ ኣጋጢሙ ዋ ክልተ ቀነ ሰለስተ ቀነ ገርና ዘለና ኣብ ሰለስተ ቀነ ጥንሲ ኣጋጢሙ ክትብስል ከቢድ እዩ። ዋ ብፍላይ ምዕባይ ምዕባይ ኣላ ሓፍተይ ሙሴ ሓወይ ደሓን ከበኩም ኮይ ኣምላኽ ትብለኒ እንሻሎ። ዋላ ንዓይ ብጣዕሚ ከቢድኒ። ኣነ ብቲ ሰዓት እቲ ቴሌፎን ረሲድ እያ ትውድእ ኣነ ብብኽያት ትገልጾ ነይረ ማለት እዩ። ብጣዕሚ ኸላስ ኣምላኽ ግን ሰናዩ ኣብ መጨረሻ ተጠኒሱስ ተሓቒፉ እንሀለ እዚ በኽሪ ወደይ ማለት እዩ። ኣምላኽ ሰናይ እዩ። ኣብኡ ከለኹ እንታይ ክገብር እደሊ ንወዲ ሃይለ ክሉፍ ኣቢለ ንእሽተይ ምፅእ ዝበለኒ ሓሳብ እንዲ ኣጋጣሚ እንዳዛረብኩም ከለኹም ብጣዕሚ ቀንዲ መዛረቢና ምኽንያት ጓል መንገዲ ገለ ንእትወሉ ኣለና ዘረባ ነቲ መመቀሪ ገለ ማለት እዩ። ቀንዲ ግን ኣብ 13 ዓመት ጸኒዖም ኣብ ሓዳሮም እዞም ዝመስሉ ውሉድ መጀመርታ በኽሪ ወዱ ራሕሲ ይበሃል። እቲ ራሕሲ ዝበሃል እዚ እዩ። እዚ ኸዓ ጥሉል ይበሃል። ሕጂ ኣብአን ኣብዘን ኣስማት እየ እትው ኢለ ክዛረብ ደልየ። ከምዚ ጌርካ ተመኒኻ ቆልዑት ምስ ረኸብካ ኸዓኒ ኣብ ኣስማት ከ ኣለና ኸዓ ጸገም። ኣስማት ኣዋጻጻ ካብ ባህልና ወጻኢ፣ ካብ ሕብረተሰብና ወጻኢ። እዚኣቶም ሕጂ ራሕስን ጥሉልን ኢሎም ጥቓን ጥቓን እዩ። ራሕስን ጥሉልን ሲ ሕንኩራን መጠቓን ጥቓን ጥቓን እዮም ዝብልዎ ጎዳና። ጥቓን ጥቓን እዩ። እወ፣ ሕጂ እንታይ እየ ክብል ደልየ? ገለገለ ነቲ ሕብረተሰብ ዘይውክል ኣስማት። ንስኻትኩም ነቲ ባህልኹም፣ ነቲ ዝሓለፍኩሞ መከራ፣ ነቲ ዝሓለፍኩሞ ናይ ውላድ ሃረርታ እዩ። ምጽእ ምስ በለካ ራሕሲ ርሑስ ይኹነለይ ማለት እዩ። እቲ ሓደ ካብ ምጽእ ምስ በለካ ጥሉል ይኹነለይ ማለት እዩ። ሕጂ ራሕስን ጥሉልን ዝጸልአን ሰብን ብጣዕሚ ጥዑማት ሽማት ነቲ ነዊሕ ዓመት ዝኸድኩሞ ከዓ ዝውክላ እየን። ሓንቲ ንጆኪንግ ክትኮነና ሲ ሓንቲ ሰበይቲ ሲ ሰብኣያ ማሰኛ እዩ። ማሰኛ ኮይኑ እንታይ ኣጋጢሙ? ጠንሲ ተታሒዛ ኣብ ገጠር እያ ትነብር። ኣብ ገጠር ስለ ትነብር ሕጂ ከቢድ ሕማም ሕርሲ ስለ ዘጋጠማ ንኸተማ ከይዳ፣ ናብ ኣስመራ ከይዳ ንኽትሓርስ ተነጊርዋ፣ ብሪፈር ተባሂላ ማለት እያ ብዶክተር። ሪፈር ምስ ተባህለት እንታይ ትገብር? ኣብቲ መጀመርታ ውላዶም ዝወልድዎ ዘለዉ ማለት እዩ። እንታይ ይገብሩ? ወሊዳ ኣብ ኣስመራ። ኣብ ኣስመራ ምስ ወለደት ሽም ክተውፅእ ደልያ። ሕጂ እታ ሓራስ እንታይ ትሰምዕ? ሎናርዶ፣ ሄላሪ ኣሎ ዲያና። ደይውክለና ሄላሪ፣ ዲያና። ዲያና፣ ሄራን፣ ገለመለ ድበሃል እዚ ናይ ጻዕዱ ሽም ከምዚ ሞዳ እንድዩ። ሕጂ እንታይ ኮይኑ መሲልካ? ንዓና ዝውክለና ሕጂ ኣነ ሕጂ ኣብርሃም ሽመ ኣብ ከባቢ ኣባ ኣብርሃም ድየ ተወሊደ ወላ ኣነ ምስ ተወለድኩ ድያ መብራህቲ ውልዕ ኢላ፣ ወላ ብምኽንያት እዮም ደውፅልና ኣቦታትና። ኣስማት ኣለዎ፣ ምስቲ ኩነታት፣ እወ። ኣስማትና ክወፅእ ከሎ። ኣዝመራ ተኾይኑ ሕጂ ፅቡቕ። እወ፣ ከምኡ። ሓደ ሓደ ግዜ ይስሕቱ እዮም ኣቦታትና። ተርሓሰና ኢሎም ዘውፅላ ሽም ሓንቲ ርግምቲ ክትከውን ትኽእል እያ። ተረዲእካ ኣሎ? ኣነ ሕጂ ሓደ ሓደ ግዜ እንታይ ይብል እየ? ካብታ ዕላል ዳ ወፂእና እምበር፣ ሓደ ሓደ ግዜ ሰብሲ ምስ ዓበየ ዶ ሽም ክተውፃሉ ኣለካ ትብለሉ ደረጃ ኢና በፂሕና። ሕጂ ከ ከም ጠባይ ርኢኻ ማለት እዩ። ነቲ ሰብሲ ምስ ዓበየ ምስ ዓበየ ሽም ተውፃሉ ማለት ሲ ግብሩ ርኢኻ ማለት። እወ፣ እወ። ሕጂ ንበል፣ እንድሕር፣ ንኣብነት ብሩኽ ኢልካዮ። ብሩኽ ኢልካዮ፣ ሕጂ ብሩኽ ኢልካዮ ሲ ሓደ ተባኣሳይ እንድሕር ኮይኑ ምስ ዓበየ ሽም ክተውፃሉ ይሓይሽ። ጠባይ ርኢኻ ሲ እዚ በቃ ገለ ኢልካ ክትወፃል። ብዝኾነ ናብታ ዕላል ክመፅእ። እታ ዕላል ከመይ እያ? ሓሪሳስ ከምኡ ውፅያትሉ ሽም። እዛ ሰበይቲ ኣይትሕንግድን ኣብ መንጎ ከምኡ ሓንጊድ ክትኾኒ ዶ እየ ንማለት እንዲ ሓንጊዳ። እንታይ ተበለቶ? ጆን ሲና እየ ድብሎ። እዋ። ንዕባ እንታይ እዩ ጆን ሲና እንተተባሃለ? ኖ፣ ኖ፣ ፍጹም፣ ሄላሪ፣ ኣነ እዚ፣ ሃብተ ገርግሽ፣ ተስፋ ገርግሽ፣ ኣይብለን። ተስፋ ማርያም፣ ሃብተ ማርያም ድበሃል ሽም ኣየውፅእን እየ፣ ኣይደልን እየ። ኣነ ጆን ሲና እየ ዝብሎ። ወደይ ጆን ሲና። እዋ፣ ንዕበሊ ደሓን ሓራስያ ኣስምዓያ፣ ኣስምዓያ ተባሂሉ። መቸም ሽም ጥምቀቱ ካልእ እንድዩ። ኣብቲ ገዛ ግን ብጆን ሲና ይፅዋዕ እቲ ቆልዓ። ኣይቀነየን፣ እቲ ቆልዓ ዕዝር ኢሉ ኸይዱ። ኣይቀነየን ማለት እዩ። ምስኦም ኣይቀነየን። ጆን ሲኑ ሓደ ኣርባዕተ ወርሒ ሒዝዋ ሓዲግዎም ከይዱ። ሕጂ እቲ ሰብኣይ ማሰኛ ስለ ዝነበረ እንታይ ኢሉ ልቂሱ ይብሉኻ? ተስፋ ማርያም ከይትብሎ ከም ኣቦታቱ፣ ሃብተ ማርያም ከይትብሎ ከም ኣያታቱ፣ ሕድሪ እንጌል ከይትብሎ ከም ጎረባብቱ፣ ጆን ሲና ደኣ ወለቶ ናይ ጎረባብቱ፣ ወደይ እዚ ሽም ከቢድዎ እዩ መይቱ እንዲ። ሕጂ ሽም ኣይነኽብድ። ሽም ከዓ፣ ባህልና ዝውክል፣ ከም ናይ እዚኦም፣ ራሕስን ጥሉልን ደስ ዝብለካ ከማን። ራሕሲ ምኽንያት፣ መንግስተ ሰማይ የዋርሶ፣ ኩሉ ግዜ ኣብ ልብና ንዝክሮ የማነ ባርያ እውን ኣስማት ንደቆ ዘውፅኣሎም፣ ምስቲ ኩነታቱ ዝኸይድ እዩ። መንከም፣ ሰነድ። ሰነድ እንዳበለ የውፅኦ። ንሕና ኸዓ ነቲ ናብራና ዝውክል፣ ነቲ ናትና ዝውክል ደኣ ክነውፅእ ኣለና እምበር ጆን ሲና መን ሲና ኢልካ ምውፃእሲ፣ ጌጋ እዩ ማለት እየ። ወዲ ሃይለ ሓወይ፣ ብኣኻ ጀሚርና፣ ብኣኻ ምእንታን ክንዓፅዋ፣ ብኣኻ ቀፅላ። ፅቡቕ ኣብነት እዩ ገሊፅዋ ማለት እዩ። እዛ ኩላ ትፀንሕ ክቡራት ተኸታተልትና፣ ብዛዕባ ስም፣ ስም ማለት ስም መግለፂ መንነትካ እዩ። ከምዚ ስቕ ኢልካ መፀውዒ ጥራይ ኣይኮነን። ንኣብነት ሓደ እንግሊዛዊስ ቤካም፣ ዴቪድ ተልካስ እንግሊዛዊ ምዃኑ ትፈልጥ። ንሃና እውን እቲ ሽምና በስማቱ ማለት እዩ። ንሰብ መንነቱ ትፈልጦ፣ ካበይ ከባቢ እዩ፣ ሃገሩ እውን ትፈልጠሉ እዩ። ሕጂ እዚ ዕቅብ ተበልናዮ ፅቡቕ እዩ ማለት እዩ። ምስኡ ተኣሳሲርና ከምዚ ዝገለፆ እዞም ዕምባባታት ደቅኹም መፂኦም ተሓጎስ ርዱእ እዩ ማለት እዩ። ዋላ ንሕና እውን ተሓጒስና ኢና ናብዚ ሒዝናኩም መፂና ማለት እዩ። ሓጎሳኩም። ሕጂ ዝበዝሕ ግዜ እንታይ ኣሎ መሲልካ? እዞም ውላድሲ ሳላ ፅንዓትኩም፣ ተፃዋርነትኩም፣ ትሕትናኹም፣ ፍቕርኹም ኢኹም ረኺብኩሞ። ኣብ ገሊኡ እንታይ ኣሎ መሲልካ? ቃል ኪዳን ክትሕሉ ኢልካስ እንዳተጓነፅካ ኣብ ሓዳር ትነብር። ሓዳር ከተፍርስ ትኽእል እያ። ነቲ ቃል ኪዳን ክትሕሉ ክትብልሲ ሓዳር እውን ተፍርስ። ሕጂ ኣብዚ ከመይ እስከ? ማለተይሲ ቃል ኪዳን ክትሕሉ ኢልካ፣ ነታ ቃል ኪዳን ክትሕሉ ኢልካ እናተጓነፅካ ትነብር። ቃል ኪዳን እዩ ምሽ ኣሎ? ነብስኻ ትውፅዕ ወይ ብዙሕ ትፍፅም ገለ። እወ። ሕጂ ሓዳር ተፍርስ ከይኮንካ፣ እወ። ከመይ እያ? ሕጂ ሲ፣ ኣነ ቃል ኪዳን ክትሕሉ እንዳተጓነፅካ ምንባር ፅቡቅ ኣይኮነን። ምኽንያቱ ንቃል ኪዳን መጥመሪኡ ፍቕሪ እዩ። ቃል ኪዳን እቲ ዝኸበረ እንተኾነ ግን መጥመሪ ናቱ ፍቕሪ እዩ። ፍቕሪ ተሃልዩ ጥራሕ ኢኻ ክትነብር ትኽእል እምበሪ እቲ ዝዓበየ ቃል ኪዳን ከተፍርሶ ትኽእል ኢኻ። ስለዚ እንዳተጓነፅካ ክትነብር ፅቡቅ ኣይኮነን። ብፍቕሪ እንዳተሳኒኻ ቃል ኪዳንካ ሓሊኻ ክትነብር ኣለካ ጥራሕ እዩ። እምበር እንዳተጓነፅካ ንቃል ኪዳንካ ክትነብር ጌጋ እዩ። እቶም ደቂ እውን ቃል ኪዳን እንታይ ምዃኑ ይፈልጡ እዮም እቶም ደቅኻ። እቲ ምጉናፅ ናትካ ጥራሕ እዮም ዝርእዩ ዘለዉ። ፅባሕ ንግሆ እውን እቲ ናትካ ምጉናፅ ኣብ ደቅኻ ይከጋጥም ማለት እዩ። ኣብኣ ምኽንያቱ እስከ ምላእ ኣቢለ ክሓተካ፣ ኣብኣ ምላእ ኣቢለ ክሓተካ፣ ይቕሬታ ወዲ ሃይለ። ንሓዳር እምነት ድዩ ደፅንዖስ፣ ምትእምማን እምነት ድዩ ደፅንዖሲ፣ ወላስ ቃል ኪዳን እዩ ዘፅንዖ? እምነት እዩ ዘፅንዖ። እምነት እዩ ዘፅንዖ። ምኽንያቱ ዝዓበየ ኢልና ኢና ሰማይ ንመሬትን ክንሪኣ ከለና ዋላ ሓንቲ ዓንዲ ይብላን። ዓይንና ጠሚቱ ንሰማይ ዝኸይድ ንመሬታ ከዓ ምለስ ብኪዳን እያ ዘላ ማለት እዩ። እግዚኣብሔር ኣምላኽ ንሕና እውን ኣይረአናያን፣ ብእምነት ኢና ንነብር ማለት እዩ። ግን እቲ ዝዓበየ ቃል ኪዳን ኣይኮነን፣ እምነት እዩ። ምትእምማን ክህሉ ኣለዎ። ምትእምማን ክህሉ ኣለዎ። ኣብ ክልተ ሰብ ሓዳር ምትእምማን እንተዘይሃልዩ ዋላ ሓንቲ ትርጉም የብሉን፣ ዝተዘረገ ማይ እዩ። እዛ ማይ እዚኣ ጽርይቲ ኣላ፣ ኣብ ውሽጣ ዘላ ኩላ ንሪኣ ኣለና። እንተተዘሪጋ ግን ንሪኣ ዘለና ውሽጣ የለን፣ ኣይንሪኣን ኢና። ኣብ ቃል ኪዳን ከኣ እምነት እንተዘይሃልዩ ትርጉም ዝበሃል ዝዓበየ ትርጉም ቃል ኪዳን እምነት እዩ። ኣነ ከም ናተይ ማለት እዩ። ሕጂ እዚ ጽንዓትኩም ሲ ናትኩም እኳ እንተሃለዎ ተራ ናትኩም ከምዚ ዝገለጽኩሞ፣ ሕብረተሰብና ኸ ተራ ነይርዎ ዶ? ንኣብነት ምስ ተመርዓኹም ሕብረተሰብና እቲ ልምድናስ እንታይ ተራ ነይርዎ ድዩ ንኽትጸንዑ? ነውሪ እዩ። ቃል ኪዳንኩም ከይተፍርሱ፣ ሓዳርኩም ከይተፍርሱ፣ ኣይወለድናን ኢልኩም ከይትፈላለዩ ተራ ነይርዎ ዶ? ዋላ ኣብዚ ምስ መጻኹም ኣብዚ ካርቱም እውን 7 ዓመት። ካብ ዝገርመኩም፣ ብጣዕሚ ተራ ነይርዎ። ሕጂ፣ ብእንዳ ኣቦይ ተመጺእኻ፣ ኣብ ንእስነት ኣብ ሰበይቲ ከም ሾሻል እዮም ዝወስዶ። ክስታይ እዮም። ዳርጋ ካልኣይቲ ሰበይቲ ዘይብሎም የለውን እንተበልካ ምግናን ኣይኮነን። ሕጂ፣ ከምዚ ግብረ ሰላም፣ ንጆክ ከማን ክኾነና ማለት እዩ። ግብረ ሰላም፣ ዓመታዊ ግብረ ሰላም ክንእከብ ገለ ከለና ንዕልል። እታ ሓንቲ ሰበይቱ እዮም ዝብሉኒ። ኣነ ኸዓ ደሓን እቶም ክልተ ኣንስቲ ዘእተኹም ከ ካብ ክልተ ወሊድኩም እንታይ ተሓጒስኩም? እግዚኣብሔር ኣምላኽሲ ካብታ ሓንቲ ንዓይ ክህበኒ ምዃኑ፣ ንእግረ መገደይ ማለት እዩ፣ ክህበኒ ምዃኑሲ ይኣምን እየ ይብሎም ነይረ። ኣኮታተይ ብእንዳደይ ግን ብጣዕሚ እዮም ብሩኻት ካብ ዝገርመካ። ሰለስተ እዮም፣ ሰለስቲኦም ብኺዳኖም ነይሮም። እቲ ሓደ ኣሎ፣ እቶም ክልተ ኸዓ ብኺዳኖም ሓሊፎም ማለት እዩ። ሕጂ እንታይ ይብለኒ ነይሩ እኮይ፣ ሙሴ ወደይ፣ ካብቶም ዝፈትወካ ደቂ ሓብተይ ኢኻ። እዛ ቆልዓ ኣእቲኻያ ዘለኻ ኸዓ ብርኽቲ ቆልዓ እያ። እቲ ዝህብ ኣምላኽ፣ እቲ ዝኸልእ ኣምላኽ እዩ። እንተኾነ ክህበኩም እዩ፣ ግን ከይትገድፋ እብለኒ ነይሩ። ከይትገድፋ። ያሬድ ነዚ ቆልዓ እዚ ኣይረኣዮን ብዓይኑ ማለት እዩ፣ ብእዝኑ ግን ሰሚዕዎ፣ ወሊደ ኢለዮ። ገብርኤል መዓልቲ ተወሊዱ እዚ ማለት እዩ። ተመስገን ኣምላኽ ሙሴ ወደይ፣ ገብርኤል ኣበሳሪ እንቋዕ ሃበካ። እዚ ቆልዓ እዚ እንሻላ ስዕሞ ኢሉኒ ቅድሚ 2 ዓመት ሞይቱ ማለት እዩ። ኣኮታተይ ኣዝዮም ብሩኻት እዮም። ናይ ስድራ ቤት ደገፍ ብጣዕሚ ነይርዎ ማለት እዩ። ሕራይ፣ ከምዚ ክንገልጾ ዝጸናሕና እዞም ጽቡቓት ዕምበባታት መጺኦም ኣለዉ። ብስረይ ሙሴ ማለት እዩ። ንኣብነት ክትኮኑና ልዕሊ 10 ዓመት፣ ልዕሊ 13 ዓመት እንሻሎ ብፍቕሪ ጸኒዖም ናብዚ ደረጃ እዚ ዝበጽሑ ኢልና ኢና ኣብነት ኣምጺናልኩም ዘለና። ሕጂ ከም ሰብኣይ መጠን፣ ሕጂ መዛዘሚ ክንገብራ እንዲና ደሊና፣ ከም ሰብኣይሲ ኣብ ሕብረተሰብና እንታይ ይብለካ? ሰበይቲ ኣብ ሳልስቲ ብዕራይ ኣብ መልሲ ዝበሃል ኣሎ። ወስ ኢልኪ ዶ ፈልጥ ምስር? እስኪ ሓቂ ተዛረብ፣ ኣብዚ ሓቂ። ኢሉኒ ይፈልጥኒ። ብሓቂ። ዋላ እዚ ሙቐት ናይ ሱዳን ሃሩር በርቲዕዎ ገለ። እሱ ከም ሰብ ጸልጸል ክትብል ትኽእል እንዲኻ፣ ኣብ በትሪ ገለ ኣምጽያ ግን፣ ኣምጽያ እስኪ። ኣብ በትሪ ግን ኣቢልና ይፈልጥና። ከም ሰብ ክተንጸልጽል፣ ኣነ እውን የንጸልጽሉ፣ እሱ እውን የንጸልጽለለይ፣ ግን ባዕልና ንፈትሓ ኣብ በትሪ ገለ ወይ ሰብ ዝኣከብናላ ግን የብልና። ኣንጸርጺርክስ እንታይ ኢልክዮ ትፈልጢ ሓደ መዓልቲ? ሻሉ። ወላ ሓንቲ ስጋ ከም ሰብ እዚ ጸሓይ ጸርር ምስ ኣበለካ ትመልስ፣ ትመልስ ኢኻ ጸርጸር እንታይ ኢልካ። ኢልኪ እስኪ ሓንቲ ንገርኒ። ኣይተጨንቐና ገለ መለ ትብል ትኽእል እንዲኻ፣ ግን ባዕልና ንፈትሓ እምበር ኣብ ሰብ ወይ ጎረቤት ዘስምዓላ ወይ ገለ የብለይን ማለት እዩ። ሕራይ ሙሴ። እወ፣ ኣብ ሓዳር ሓርጎጽጎጽ እዩ። እወ። ምናልባት እዚ ኣብ ጸላኢ ኣፈሙዝ ኣቕኒዕካ ተምርሖ ገድሊ ደይኮነ፣ እቲ ዝዓበየ ንእግረ መገደይ ከማን ክዛረበሉ ዝደሊ ገድሊ ሓዳር እዩ። ሕጂ ነዚ ገድሊ እዚ ግን ንስኻ ብኸመይ ትውድኦ? ምርድዳእ ጥራይ። ሕጂ ንዘራረብ ኢና፣ ዘረባና ግን ኣነ እንታይ ዝብል ርእይቶ ኣለኒ፣ ናይ ንግሆ ዘረባ ንጽባሕ ክትሓልፍ የብላን፣ ምሸት ተራሪና ንኽንሓድር ኣለና። እዚ ዝብል ርእይቶ እሱ ስለ ዝኾነ ከ ኣምላኽ ይመስገን፣ ዕዉታት ኮይና ማለት እዩ። እቲ ዝምክሓሉ ብኣምላኽ እንድዩ። ነቐፌታን ነብሰ ነቐፌታን ብጣዕሚ እየ ዝኣምን። ከምኡ እየ ዝብላ ከዓኒ። እዋ። ናይ ሰብኣይ ነገር፣ ዝኾነ ነገር ብኢድኪ ደኣ ክትትንክፍኒ ዘይትኽእል እምበር፣ ኣባይ ዝርእኽዮ ጌጋ ብዘይ ዝኾነ ነገር ግለጽለይ። ኣነ ኸዓ ጌጋይ ብዘይ ቀልዓለም ከም ምሩኽ ወተሃደር ኣብ ዓውደ ኲናት ኢደይ ከልዕል እየ ዝብላ። ሓዳርስ ከምዚ ናይ እወ፣ ምርድዳእ እዩ ሓዳር። ህንጻ ናይ ሓደ ሓዳር ምርድዳእ እዩ። ጽቡቕ። እዚኣ እያ ዝብላ። ኣምላኽ ይመስገን ከኣ ንዘራረብ ኢና፣ ግን ባዕልና ኢና ንፈትሖ፣ ተራዲእና። ሕራይ፣ ራሕሲ ክንደይ ገይሩ ኣሎ? ክንደይ ዓመት ገይሩ? ራሕሲ 6 ዓመቱ ገይሩ ኣሎ። ራሕሲ 6 ዓመት። ትምህርቲ ጀሚርካ ዶ ራሕሲ? እወ በሎ። ጽቡቕ። ጥሉል ከ ክንደይ ገይሩ? ጥሉል ከኣ 2 ዓመትን 3 ወርሕን ገይሩ ኣሎ። ጽቡቕ፣ ጽቡቕ። ውላድኩም ይባርኸልኩም። ተዓዘብትና እውን ክምርቑልኩም እዮም፣ ክባርኹልኩም እዮም። ኣሜን። ኣብዚ ምሳና ምጽናሕኩም፣ ግዜኹም ኣንቲኮ እውን ካብ ስራሕ ኢና ኣጋጣሚ ንዓናይ ግድን ኢለ ከይተዳለወ እየ ናብዚ ሒዘ መጽየ። ክቡራት ተኸታተልትና፣ ኣባላት እዛ ይካዋር ቲቪ ወዲ ሃይለ ንምዃን ማለት ስድራ ንምዃን ማለት እዩ። ኣብታ ቀያሕ ዘወር ብምባል ሳብስክራይብ ግበሩ። ካልእ ትሕዝቶታት እውን ሒዝናልኩም ክንመጽእ ኢና። ብሩኽ ቅነ፣ ሰላም ቅነ ንኹልና።